ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ናይ ሎሚ መደብና ብዛዕባ ናፃ ፕሬስ ከምኡ ከዓ ናፃ ጋዜጣታት ኣብ ኤርትራ ዝብል እዩ። እዚ ኣርእስቲ እዚ ኣብ ዝሓለፋ ሰለስተ ወይ ኣርባዕተ ሰሙን ብዙሕ ማለት ኣብቲ ናይ ማዕከናት ዜና ኣዛረቢ ኮይኑ ተረኺቡ። ብፍላይ ከዓ እቲ ኣካየዲ ስራሕ ኤምባሲ ኣሜሪካ ኣብ ኤርትራ ዘሎ ስቲቭ ዎካ ብዛዕባ ፍሪ ፕሬስ ክዛረብ ቀሪቡ ነይሩ። እቲ ሓደ ማዕከን ዜና ናይ ኤረብሳት ትበሃል። ሕጂ እዚ ነገራት ወይ ከዓ ብዛዕባ እዚ ናፃ ፕሬስ ዝከታተሉ ኤርትራውያን ሰለስተ ወለዶ ማለት ቁሩብ ይተሓዋወሶም ክኸውን ይኽእሉ እዩ። ኣነ ሕጂ እዚ ክንድዚ ማለት ፈላጥ ኮይነ ወይ ከዓ ብዛዕባ እዚ ጉዳይ ክዛረብ ኣይኮንኩን። ግና በዚኣ ንእሽቶ ዓቕመይ ኣነ ዝፈልጦ ማለት ተሳተፍኩ ከዓ ብፍላይ ከዓ ኣብቲ 2001 ኣብ ኣስመራ ባዕለይ ከዓ ዘስተብሀልክዎ ሓደ ካብቲኦም ማለት ኣብቲ ናፃ ፕሬስ ክፍቀድ ከሎ ኣብ ኤርትራ ኣነ ከዓ ከም ኣሰናዳኢ ድምፂ ኤርትራ ትበሃል ትርእይዋ ሕጂ ኣብዚ ስእሊ ከዓ ተዘርጊሓ ኣላ። ብቋንቋ ዓረብን ብትግርኛን ትሕተም ኣብ ጀርመን ትሕተም ዝነበረት ተፈቒዱልና ከዓ ንሕና ምስቲአን 10 ጋዜጣታት ክወፁ ከለዉ ኣብ ኤርትራ ወይ ከዓ ክዝርጋሓ ከለዉ ንሕና ካብ ጀርመን ኮይና ብኤርትራን ኣይርላንድስ ንኤርትራ ንሰዳ ነርና። ገለ 3000 ሕታም ዝኸውን ዝተፈላለየ ሃገራት ኤርትራ ዋላ ኣብ ድፋዓት ከማን ትበፅሕ ነይራ። ሕጂ እንታይ ማለት እዩ? ኣብቲ ኣነ ሕጂ እዚ መደብ ዘቕርቦ ዘለኹ ብዛዕባ ናይ ፊሎሶፊ ወይ ከዓ ናይ ተመክሮ ብዛዕባ ፍሪ ፕሬስ እንታይ ይመስል ኣብ ዓለም ዘሎ ዘይኮነስ እዚኣ ንእሽተ ኣነ ዝተሳተፍኩ ኣብቲ ግዜ ብዛዕባኣ ከዓ ብፅሑፍ ሕጂ ብቋንቋ ትግርኛ ኣቕሪበዮ ነይረ። ብዙሓት ኣለዉ ብፆትና እዚ ጉዳይ እዚ ከተቕርቦ ከለካ ጥንቃቐ ዝሓትት እዩ፣ ስምዒት ከይፈጥር ገለ ዝብል ብዙሓት ኣለዉ። ግን ኣነ ሕጂ ንሳ ኣይኮነን ንዓይ ዝዛረበኒ ዘሎ ማለት ኣነ ከም ጋዜጠኛ ማለት ገለ 32 ዓመት ከም ሓላፊ ወይ መስራቲ ናይ ሆርን ኦፍ ሓደ ካብቲኦም መስረቲ ናይ ሆርን ኦፍ ኣፍሪካ ኣብዚ ዓውዲ እዚ እነጥፍ ኣለኹ። ብዘረባ ዘይኮነስ ማለት ሪኮግናይዝ ማለት ኣባልነት ኣረጋጊፀ ኣብ ናይ ጀርመን ዘሎ ማሕበር ጋዜጠኛታት ናይ ኣብ ጀርመኒ ኣብ ኣውስትሪያ ከዓ ምዝጉብ እየ። ብዓቢኡ ከዓ ከም ቤት ፅሕፈት ኣብቲ ዩናይትድ ኔሽን ኣብ ኣውስትሪያ ዘሎ ከም ኮረስፖንደንት ወይ ከም ሓላፊ ናይ ሆርን ኣብኡ ከዓ ተመዝጊበ ኣሎ። እቲ ጉዳይ ብዛዕባ እንታይ ነይሩ እቲ ኩሉ እቲ ናፃ ፕሬስ? ናፃ ፕሬስ እኳ ክእወጅ ከሎ ኣብ 97፣ 1997 ቅድሚ እቲ ማለት ወራር ወያነ ከይተጀመረ ከሎ ብዙሕ ዋላ እቲ ግዜ ንንድፊ ናይ ቅዋም ክዳሎ ከሎ ኣብ ዲያስፖራ ይኹን ኣብ ውሽጢ ሃገር ብዛዕባ እዚ ጉዳይ ይዛረበሉ ነይሮም ወይ ከዓ ዓብይ ሰፊሕ ዘተ ሓደ ካብቲኦም ኣነ ዝተሳተፍኩም ኣብ ጀርመን ሽዑ ነቲ ንድፊ ናይ ቅዋም ክዳሎ ከሎ እዚኣ ጉዳይ ናይ ዜና ፕሪዮሪቲ ሂቦማ ነይሮም ማለት ናፃ ፕሬስ ክህሉ ኣለዎ ብዓድና። እዚ ከዓ መሰል እዩ ናይ ህዝቢ ወይ ከዓ ናይቶም ኣብዚ ናይ ዜና ዝነጥፉ ኤርትራውያን ዝበሃል ብዙሕ ተማይጦምሉ እዮም። ተቐባልነት ከዓ ረኺቡ ብኡ ከዓ በዚ ኣብ በዚ ተመርኪሳ መንግስቲ ኤርትራ ከዓ ሽዑ ቁሩብ ፍቓድ ሂባ ማለት ሕጂ ፈተና ክካየድ ኣለዎ። እንታይ ይመስል ሕጂ ንስኻ ንሕና ኣብ ገድሊ 30 ዓመት ከም እዚ ናይ ናፃ ፕሬስ ገለመለ ንሱ ማለት ፕሪዮሪቲ ናይቲ ግዜ ኣይነበረን ማለት ዋላ ሕጂ ናይ ፕሮፌሽናል ጆርናሊዝም ክንብል ከለና ተጋደልቲ እዮም ማለት ኣብቲ ዓቕሚ ዘለዎ ማለት ዝተምሃረ ሰከንደሪ ስኩል ዝወዘ ወይ ገሊኦም ኣብ ዩኒቨርሲቲ ዝነበሩ ኣብኡ ኩሎም እዚኣ ማዕከን ናይ ራድዮ ናይ ድምፂ ሓፋሽ ተመስሪታ፣ ከምኡ ከዓ ኣዶሊስ ትበሃል ብተፈላለየ ቋንቋታት ካብኡ ማለት ንእሽቶ ሕታም ኣብኡ ይወፅእ ነይሩ። ዳሕራይ ከዓ ንሱዳን፣ ኣብ ኣውሮፓ ከዓ ተዘርጊሑ፣ ኣብ ቤይሩት ከዓ ቤት ፅሕፈት ብዓብኡ እዚኦም ናይ ሓይልታት ዝነበሩ ቅድሚኦም ከዓ ናይ ጀብሃ፣ እዚ እኳ ሕጂ ከም ማለት ንሕና ኣብቲ ናይ ገድልና ሕጂ ንስኻ ጋዜጠኛ ኢኻ፣ ንስኻ ማለት ፕሮፌሽናል ኢኻ ገለ ማለት ዝበሃል ኣይነበረን። ሽዑ ማለት ዓቕሚ ዘለዎ ክፅሕፍ ዝኽእል ኩልና ንሳተፍ ነርና ማለት እዩ። ኣዋጅ ንምፅሓፍ ዶ፣ ኣብቲ መዓልታዊ ዘድሊ ከዓ ስቴትመንት ኩናት ተኻይዱ ኣለዉ እቲኦም ኣብኡ ማለት ከም ሪፖርት ገይሮም ንሱዳን ይስደድ ነይሩ። ሱዳን ከዓ ንበይሩት ይሰዱ፣ ኣብኡ ይዝርጋሕ ነይሩ ኣብቲ ውስናት ማለት ጋዜጠኛታት ኣብኡ ዝነበሩ። ሕጂ ኣብዚኣ ፍልይቲ ጉዳይ ኣነ ኣብ ኤርትራ ዑደት ገይረ ነይረ ሽዑ ማለት 2001፣ ብፍላይ ከዓ እቲ ወርሒ 4 ወርሒ 5 ክኸውን ይኽእል እዩ። ሽዑ እቲ ውግእ ምስ ወያነ ኣይተዛዘመን ነይሩ ማለት፣ እቲኦም መንእሰይ ከዓ 70 ካብ ሚእቲ፣ 80 ካብ ሚእቲ ኩሎም ኣብ ዲፋዓት ነይሮም። ኣብ ዘለምበሳ፣ ኣብቲ ኩሉ ዑደት ዝገበርናዮ፣ ኣብቲ ከባቢ ናይ ሻምብቆ፣ ኣብ ዓሊ ግድር፣ ከምኡ ከዓ ከባቢ ዓሰብ፣ ኣብ ቀይሕ ባሕሪ ኩላ ማለት ብማኪና ክትዘውር ከለኹ ኣነ ሽዑ ኣብ ኩሉ ድፋዓት ኢኻ ትርኢ። ስለዚ እቲኣ ሃገር ኩላ ኣብ መጠንቀቕታ ነይራ ማለት፣ ምጥንቃቕ ነይራ ማለት። ጸላኢ ኣብ ካበይ ይመጽእ ኣይትፈልጥን ሽዑ። በዚ ብወገን ናይ ተሰነይ፣ ብወገን ናይ ዓሊ ግድር፣ ኣብኡታት ማለት ኩላ እቲኣ ሃገር ከቲታ ነይራ ማለት፣ ድፋዓት ነይራ። ኣነ ሽዑ ዓዲ ክኸይድ ከለኹ እቲ እዚ ነገር ክጋነፈኒ እዩ ኢለ ኣይሓሰብኩን ነይረ። መላለስ ነይሩ። ከም ዜጋ፣ ከም ኤርትራዊ ማለት ከም ጋዜጠኛ፣ ኣብ ወፃኢ ይኹን ወላ ኣብ ኣውሮፓ ይኹን ኣብ ኣሜሪካ ኩሉ ማለት ንዘውር ነርና። ኣብ ስዊድን ሴሚናራት ነካይድ፣ ሓገዝ ነቲኦም ውፅዓት እቲኦም ማለት ካብ ኢትዮጵያ ዝወፁ ማለት ብሓይሊ ውፁልና ተባሂሎም፣ እቲ ናብራ ከዓ ናይቲ ህዝቢ ኣብኡ ዝነበረ ንዕኡ ክንሕግዝ ኣነ ሕጂ ስራሐይ እናሰራሕኩ ኣብዚ ጉዳይ ዝሳተፍ ነይረ ሽዑ ማለት፣ ሰራሕተኛ ናይ መንግስቲ ኣይነበርኩን። ኣብኡ ዝተጋነፈና ሕጂ እሱ እኳ እዩ ማለት ስምዒት ይፈጥር፣ ግደፍ፣ ኣይተቕርቦ፣ እዚ ነገር እዚ ማለት ሕጂ ኸላስ ተወዲኡ እዩ፣ ተዛዚሙ እዩ፣ ገለመለ ዝብሉ ብዙሓት ኣለዉ። ግና ናይ ሎሚ ዝዛረቦ ዘለኹ ሕጂ ንሰብ ክኹንን ወይ እዚ ሕማቕ እዩ ኢለ ክዛረብ ወይ ነቲኦም ብፆትና ሕጂ ኣብ ዓለም ተዘርጊሖም ዘለዉ ማለት ተወፂዕና ዝብሉ፣ ኣብ ኤሪትሪያ ሕጊ ናይ ፕሬስ የለን፣ ናፃ ፕሬስ የብልናን ገለ ዝብሉ፣ እዚ ሕጂ ቀስ ኢልና በብሓደ ብዛዕባኡ ሎሚ ከየንዋሕኩ ከዓ ፅሙቕ ኣቢለ ከቕርቦ ክፍትን እየ። እንታይ እቲ ሕጂ ናፃ ፕሬስ ዝበሃል ኣብቲ ግዜ ሕጂ ዋላ ኣብ ኡክሬን ንርአዮ፣ ኣብ ራሻ ንርአዮ፣ ኣብዚ ጀርመን ከዓ ሕጂ ዘሎ ድሕሪ እቲ ውግእ ኣብ መንጎ ብዓቢኡ ኣብ መንጎ ኣሜሪካን ራሻን እዩ። ግና እዚኦም ኣብ መንጎ ከዓ ኣለዉ። እዚ ናይ ኣውሮፓያን ኮሚኒቲ ኣሎ፣ ናይ ናቶ ኣሎ፣ ናይ ኩሉ ዝሓቁፍ። ሕጂ ሓደ ጋዜጠኛ ማለት ኣብ ኡክሬን ከይዱ ነቲ ኩነታት ኣብኡ ዘሎ ከቨር ንክገብር እንተኮይኑ፣ እሱ ፍሪ ፕሬስ ሕጂ ማለት ኣብኡ ዘይሕሰብ እዩ። እንታይ ዓይነት ታንክታት ይጥቀሙ ኣለዉ፣ እንታይ ዓይነት ሚሳይል ይጥቀሙ ኣለዉ ገለ ኢልካ እንተፅሒፍካ ማለት እዚ ምስጢር እዩ። እዚ ምስጢር ክዕቀብ ዘሎ ዋላ ጋዜጠኛ ኮንካ ይኹን ገለ ኣብኡ ፍሪ ፕሬስ ዝበሃል ኣይሰርሕን እዩ። ዋላ ኣብዚ ጀርመን፣ ጀርመን ሕጂ ክንደይ ዕጥቂ ንኡክራይና ትህበላ፣ እንታይ ዓይነት ዕጥቂ ካበይ ይወፅእ ኣሎ ገለ ኢልካ ክትፅሕፍ ኣይትኽእልን። እዚ ከዓ በቲ ሕጊ ናይ ኩናት ክለዓል ከሎ ካልኣይ፣ ቀዳማይ ኩናት ዓለም፣ ካልኣይ ኩናት ዓለም ኣብ ኩሉ ማለት እዚ ይሰርሕ እዩ። ሕጂ ኣብ ኤሪትሪያ ንመለስ። ኣብቲ ግዜ ኩላ እቲኣ ሕጂ ኣብኡ ከዓ ሲቪልን ሚሊተሪ ዝበሃል ኣብ ኤሪትሪያ የለን። ኩሎም ማለት ተጋደልቲ እዮም ከቲቶም ማለት። ብፍላይ ኣብዚ ግዜ እዚ 2001 ንሕና ጋና ኩናት ኣይተዛዘመን ነይሩ። እዚኣ ጉዳይ ተላዒላ። ጸቕጥታት ምስ በዝሐ እስኪ ንፈትን። ኣነ ሕጂ መንግስቲ ወኪለ ኣይዛረብን፣ ግና ከም ጋዜጠኛ ሓደ ካብቲኦም ማለት ፍቓድ ዝረኸብኩ። እዚኣ ጋዜጣ ካብ 1997 ኣብ ኣውሮፓ፣ ኣብ ኣሜሪካ ተሓቲማ፣ ኣብ ኩሉ ማለት ትበጽሕ ነይራ። ኣብ ሱዳን፣ ኣብ ሳውዲ ኣረቢያ፣ ኣብ ኣሜሪካ፣ ኣብ ኣውስትራልያ ሳብስክራይብ ገይሮም ኩሎም፣ ኣብቲ ከዓ ትሬን ስቴሽን ኣብ ኩሉ ኣውሮፓ፣ ኣብ ለንደን እንተኸድካ ትረኽባ፣ ኣብ ሆላንዳ ትርከብ ነይራ፣ ኣብ ጀርመን ከዓ ኣብ ኩሉ ከተማታት ትዝርጋሕ ነይራ ብቋንቋ ዓረብን ትግርኛ። ሕጂ ንሕና ሽዑ ማለት ኣይፍቀድን ነይሩ ከም ሰብካ። እዚኣ ጋዜጣ ኣነ ሕጂ ኣባል ናይ መንግስቲ ኣይኮንኩን፣ ብናተይ ተበግሶ እቲ ንእሽቶ ተመክሮ ዝቐሰምኩ ኣብቲ ስራሕ ዝንቀሳቐሰሉ ዝነበርኩ ገለ ክገብር ንሃገረይ ኢለ ማለት እዚኣ ተወፋይነት ከዓ ብዙሓት ኣለዉ ብፆት ተሓጋጊዞምና። ነሕትማ ነርና ኣብዚ። ሕጂ ኣብ ምንታይ ኣተኪራ? ቀደም ክትምስረት ከላ ብዙሕ ክሪቲክ ነይሩ ብዛዕባ ወያነ፣ ህላወ ናይ ወያነ፣ እዚ ኣብ መንጎና እትዮም ሕንፍሽፍሽ ዝፈጥርዎ ዘሎ ኣብቲ ሕብረተሰብና ገለ መለ ኢለ። እዚ ከዓ ሕጂ ከም ተቃውሞ ዘይኮነስ ክሪቲክ እዩ፣ ነቐፈታ ክኸውን የብሉን ዝብል ማለት ሓሳብካ ከተቕርብ መሰል እዩ። ያኔ ከምኡ እናፀሓፍኩ ከዓ ሃገርካ ተወሪራ ክበሃል ከሎ ኣብዚ ከፋ ይበልኩ ከይደ። ገሊኦም ከዓ እዚ እንተኮይኑ ክእሰር እዩ በቲ ዝፅሕፎ ዝነበርኩ ነቐፈታ ንህዝባዊ ግንባርን ንመንግስቲ ኤርትራ። እዚ ክኸውን የብሉን፣ ወያነ ትገብሮ ዘላ እዚ ዕንደራ እዚ ጠጠው ክብል ኣለዎ እናበልኩ ፅሕፍ ነይረ። ገደፍኮ የብለይ። ግና ሽዑ ኣነ ከምኡ ፅሒፈ፣ እዚኣ መንግስቲ ማለት ዝነቕፋ ሰብ ኣብ ኣየርፖርት ክትፅበየካ ክትእሰር ኢኻ ገለ ዝብል ኣብ ሓንጎለይ ኣይነበረን። ዋላ ትተኣሰር ከም ሰብ እንታይ ፀገም። ግና ኣነ ኣሚነ ዝፅሕፎ ዝነበርኩ። ድሕሪ ከዓ ኣብቲ ወራር ምስ መፀ ተረጋጊፁ። ኩሉ ንብሎ ዝነበርና ጥልመት፣ እዚኦም ጠላማት ከም ምዃኖም ኣነ ሎሚ ዘይኮነስ ብሰማንያታት ጀሚረ ዝፅሕፎ ዝነበርኩ ነገራት። ሕጂ ኣነ በዚ ናይ ናፃ ፕሬስ ገለ መለ ሓሳብ ኣይነበረኒ። ፍቓድ ረኺበ በዚ ናይ ብፆትና ኣብዚ ዘሎ ቆንስላዊ ጉዳያት ሽዑ ወልደስላሴ ነይሩ። ሕጂ ፍቓድ መፂኡ ኣሎ። እዚኣ ድምፂ ኤርትራ ንኤርትራ ክትኣቱ ይፍቀድ እዩ። ዓቕሚ የብልናን ንሕና። ከይድና ነዚኦም ናይ ኤሪትሪያን ኤርላይንስ ቤት ፅሕፈት ዘለዎም ኣብዚ ተዛሪብናዮም፣ ንሶም ከዓ ፍቓድ ሒዞም ደሓን እዚ ናይ 3000 ጥቕሚ ናይ ህዝቢ ስለ ዘለዎ ኣይትኸፍሉን ኢኹም፣ ከምዚ ሕጂ ኣብቲ ካሪጎ ክንማልኣልኩም ንብል። ዋላ ካብ ኣነ ብፍላይ ከዓ እቲኦም ሰለስተ ኣርባዕተ ካፕቴን ኣብኡ ዝነበሩ ናይ ኤሪትሪያን ኤርላይንስ ተላለለዮም ከዓ ንሶም ከዓ ማዕሩፍ ገይሮም ማለት ጥልያን ፈጎር ይበሃል ኢሎም፣ ንሕና ክንወስዶ ኢና ፍቓድ ኣፍቂድና ኢና ካብቲ ማኔጅመንት ናትና፣ ሕጂ ክንማልኣልኩም ኢና። ኣብ ኣስመራ ትዝርጋሕ ነይራ። እዚኣ ጋዜጣ ሕጂ ድምፂ ኤርትራ ኣብ ኤርትራ ኣብ ኩሉ ድፋዓት ከይተረፈ ኣብ ገጠራት፣ ኣብ ዝዓበየ ከተማታት፣ ኣብ ኣስመራ ከዓ ኣብቲ ኮምሽታት ትሽየጥ ዝነበረት ክሪቲክ ነይሩ። እዚኦም ማለት ኣውያት ዝገብሩ ዘለዉ ማለት፣ ንስኻ ኣነ ሕጂ ካብ መንግስቲ ፍቓድ ኣይሓተትኩም። ከድካ ኣብቲ ንሓደ ሚኒስተር ትብሎ ኣነ ሎሚ ፅባሕ ኣርቲክል ክፅሕፍ እየ ክነቕፈካ እየ እንተ ኢልካ ኣይፍቀደልካን እዩ። የለን መንግስቲ ኣብ ዓለም ማለት ንስኻ ባጀት ስለዓልካ ድሕራይ ከዓ ንዓ ክተጥቅዓ የብሎን። ንሳ ናታ ትገብር ኣሎ። ቲቪ ኤረ ኣሎ፣ ካልእ ኣሎ፣ ስፖንሰር ኩሉ 100 ካብ 100 ማለት እቲ ባጀት ናቱ ካብ መንግስቲ ዝወፅእ እዩ። እዚ ሕጂ ማለት ኣንፃር ናይቲኣ መንግስቲ፣ ኣንፃር ናይቲ ልእላውነት ሃገር፣ ኣንፃር ናይቲ ፀጥታ ኣብኡ ዘሎ ክፅሕፍ እንተኮይና እዚ ማለት ዝድግፎ ሰብ የለን። ዋላ ሕጂ ኣብ ጀርመን እዛ ዶቸ ቬለ ትበሃል ባጀት ናታ ክትርኢ ከለካ 250 ሚልዮን ትስለዓላ መንግስቲ። ባጀቶም ከዓ ዲሬክት ካብ ወፃኢ ጉዳይ እዩ ዝወፅእ ምስቲ ባጀት ናይ መንግስቲ። እዚኦም ሕጂ እቲ ነቐፈታ ዝበሃል ዘሎ ብዛዕባ ምንታይ እዮም ዝነቕፉ? ሓደ ሚኒስተር ማለት ሰዓት ከም ሬጋሎ ይበሃል ብጥልያን ከም ህያብ ተቐቢሉ፣ ኖ ኖ እዚ ሕማቕ እዩ። ሓደ ሚኒስተር ከዓ ኣፓርትመንት ገዚኡ ኣብቲኣ ካብ ገዝኡ ሲ ነቲኣ ሓዳሽ ኣፓርትመንት እቲ ኩሉ ንብረቱ ኣብ ገዛ ዝነበረ ብባጀት ናይ መንግስቲ ስለ ዝኸፈሎ ዓገብ። እዚ እኮ እዩ። ከምኡ ክትብል ትኽእል ኢኻ። ሓደ ሚኒስተር ማለት ጌጋ እንተገይሩ፣ እንተሰሪቑ፣ ገለመለ ሰሪቑ ክትብል መሰልካ ይኹን፣ ንሱ ኣይኮነን ዝኽልከል። ግና እቲ ውዲት እንታይ ይመስል? ያኒ ካበይ ተለዒሉ እዚ ናተይ ዘረባታት ኩሉ ዝፅሕፎ ዝነበርኩ ኣብቲ ድምፂ ኤሪትርያ፣ ቅድሚኡ ከዓ ካብ 1997 እንታይ ኣንቢበ፣ ምንታይ ተመርኪሰ እያ መንግስቲ ሕጂ ንዓይ ኣማኺራትኒ ከምዚ ፀሓፍ ከምዚ ዘይኮነስ፣ ሕጂ ሓንቲ ንዓይ ቁሩብ ትሽሙ ዝገበረትለይ ከም ጋዜጠኛ ብዙሕ ብዕቱብ ከዓ ዝከታተል እቲ ጉዳይ ናይ ሃገረይ ናይ ኤሪትርያ ሓንቲ ኣርቲክል ማርቲን ፕላውት ፀሓፋ ኣላ። እዚ ሕጂ እዚ ኣርቲክል እዚ ብሕቡእ ዝተመስረተት ኢንዲፔንደንት ጋዜጣ ኣብ ኤሪትርያ ተመሪቓ እያ። እንታይ ሕጂ ማርቲን ፕላውት ኣብ ሎንደን ኮይኑ ወላ ኣብ ኣሜሪካ ኮይኑ እንታይ እትዎ ኣብዚ ጉዳይ እዚ ከመይ ፈሊጡ? ዳሕራይ ንስኻ ሕጂ ብሕቡእ ጋዜጣ ተመስሪታ ኣላ ክብል ከሎ፣ ዳሕራይ እቲ ሕጂ ኩሉ ተዘርጊሑ እቲ ጋዜጣታት፣ እቲ ምስጢር ሕጂ ካብዚኣ ተበጊሳ። ብቐረባ ከዓ እቲ ጉዳይ ክትምርምሮ ናተይ ኣነ ሕጂ ብፆቶ እዮም እቲኦም ማለት ሰቲት ትበሃል፣ መቓልሕ ትበሃል፣ ኣብቲ ተዘርጊሑ ኣሎ ገለ 10 ዝኾና ኣብቲ ወፂ ከሎ ከም ሰበይ ከዓ ገዚአ እንብብ ነይረ ብትግርኛ፣ ብዓረብ ነይሩ ከዓ እንብቦ ነይረ። እንታይ ይፅሕፉ ኣለዉ ብዘይ ግድሽ ሓሳባቶም ክገልፁ ከዓ መሰሎም እዩ። ንሱ ኣይኮነን። ኣነ ሕጂ ከም ምስላ ከብቲኦም ሕጂ ብዙሕ ብዛዕባ እዚ ጉዳይ ዝዛረቡ ዘለዉ እንታይ ይመስል ናፃ ፕሬስ፣ ጋዜጠኛ፣ ጋዜጣ ወይ ከዓ እዚኣ ቮይስ ኦፍ ኤሪትሪያ ክትምስክራ እንታይ ከተማልእ ኣለካ? ኣነ ሕጂ ኣብ ጀርመን ተበጊሰ ዳሕራይ ምስቲ ኣብ ኤሪትሪያ ዘለኹ ንነፃፅር። ቀዳማይ ነገር ኣድራሻ ናትካ። እዚኣ ሕጂ ትሕተም ዘላ ኣብዚ ሃገረ ጀርመን ካፒታል ናታ ከበይ መፅኡ? መን ይድግፋ? ዝብል ንምንታይ ከምኡ ይብሉ ኣሎ? ሕጂ ነቲ ንስኻ ትሕዝቶ ንስኻ ትፅሕፎ ክከታተሉ ዘይኮነስ ኣብዚ ናፃ ፕሬስ ስለ ዘሎ ግና እዚኣ ጋዜጣ ካብ ደገ ድያ ትምወል ዘላ ወይ እቲኦም ማለት ካሊእ ሓሳባት ዘለዎም ምስቲ ቅዋም ናይዚ ሃገር ዘይኸይድ ድያ ተኸቲላ ክትሰርሕ እያ? ካብኡ ዝዓቢ ከዓ ንዖም ዝግድሾም ሕጂ ንስኻ ናይቲ ናይ ታክሲ ግብሪ ምኽፋል እዩ። ጋዜጠኛ እየ ኖ ኖ ኣነ ኣይኸፍልን እየ ኣይምልክተንን ኣይምልስን ክትብል የብልካ። ኣነ ሕጂ ብታሪክ ሎሚ ፈርስት ታይም ፅቡቅ ስራሕ ነይሩኒ። ገለ ገንዘብ ከዓ ዋህሊለ ነይረ። 25,000 ሽዑ ማለት ግዜ ማርክ ነይሩ። ካብቲ ሕሳበይ ኣውፅኤ ኣካውንት ከፊተ ብሽም ቮይስ ኦፍ ኤሪትሪያ 25,000 ማርክ። እታ ወረቐት ሕጂ ነቲ ናይ ታክሲ ሕጂ ኣነ ከም ጋዜጠኛ ኣብ መጨረሽታ ናይ ዓመት እቲ ኢንካም ናትካ እቶት ናትካ ኩሉ ብድምር ከምዚኣ 200 ክትከፍል ከለካ ክንደይ ኣብ ዓመት እቲ ደሞዝ ትወስዶ ዘለካ ሪኢኻ ካብኡ 200 ማለት እዩ። እዚኣ ከምኣ እያ። ኩሉ ደሞዝ ብስራሕካ ከም ጋዜጠኛ ፍሪላንስ ዝበሃል ትሰርሖ ዝነበርካ ብዘይግድሽ ትካላት ምስኦም ትሰርሕ ዘለካ ንዖም ኣይግድሽም። እቲ ገንዘብ ኣብ ሕሳብካ ዝኣቱ መርሚሮም ሪኦም ዳሕራይ እቲ ቀረፅ ካብኡ እዩ ዝወፅእ። ንሱ ከዓ ቀሊል ኣይኮነን። እዚኣ ሓንቲ ካልእ ከዓ እዚኣ ወረቐት ዘውፃእካያ ሕጂ ንስኻ ፍቓድ ኣየድልየካን። ናይ ፕሬስ ኩሉ ፍቓድ ወይ ከዓ ከምዚ ለሸንሳ ገለ ኣውፅእ ዝብለካ የለን። በዚኣ ግና ናይ ፋይናንስ ዲፓርትመንት ኣሎ ኣብ ጀርመን። በዚኣ ወረቐት እዚኣ ሕጂ ነዚኣ ጋዜጣ ማለት ክትዝርግሓ እንተኮይንካ ቀዳማይ ነገር እቲ ተመዝጊባ ከም ዝኾነት ሪኮግናይዝ እቲ ማለት ዝምልክቶ ኣካል ተፈላጥነት ኣለዋ ክትኸውን ኣለዋ። ስእልካ ማለት መፂኻ ኣነ ጋዜጠኛ እየ ከም ድላየ ክገብር ዝበሃል የለን። በዚኣ ወረቐት ንሕና ኣብቲ ናይ ዲስትሪቢዩሽን ኣሎ። ጋዜጣ ክትሕተም ከላ ካብቲ ቤት ማሕተም ወሲዶም ኣብ ዓለም ዝዝርግሑ፣ እቲ እቶት ከዓ 70 ካብ ሚእቲ ንሶም እዮም ዝወስዱ። እቲ ሓደ ብጋዜጠኛ ሃብታም ንክኸውን ወይ ገንዘብ ክእቱ እዚ ዘይሕሰብ። ኣብዚ ሕጂ ሚድል ኢስት፣ ሸርቅ ኣውሰጥ ትበሃል፣ እዚ ኩሉ ኣብ ስዑዲ ዝሕተም፣ ኣብ ሪያድ፣ ኣብ ቀጠር ዝሕተም፣ እዚ ጥራይ ነቲ ናቶም ርእይቶ ንክዝርግሑ ምስ ዓለም እቲ ዓቕሚ ናቶም፣ እቲ ኢንዱስትሪ ናቶም፣ እቲ ነዳዲ ዘለዎም፣ እቲ ሃብቲ ዘለዎም ንዑ ክዝርግሑ ዳ እምበር እዚ ሰናቲም ኣይእቱን። ወላ እቲኦም ሰራሕተኛ ዝኸፍሎም ኣይኣክልን እዩ እቲ ናይ ዲስትሪቢዩሽን። እቲ ትሸጦ ሓደ ንሕና ሕጂ እዚኣ ድምፂ ኤርትራ ኣብ ኤርትራ ብ3 ነቕፋ ትሽየጥ ነራ። 3000 ክንደይ ማለት እዩ? 9000 ነቕፋ። ኩሉ ከዓ ኣይሽየጥን። 9000 ነቕፋ ሕጂ ብዶላር ናይዚ ዓዲ እንተገዝካ ዋላ እቲ ትኸፍሎ ዘለኻ ናይ ክትሕትማ ኣብዛ ዓዲ ክቡር ስለ ዝኾነ፣ ትራንስፖርቴሽን ከዓ ኢንቨሎፕ 10 ጋዜጣ ኣብ ኣውስትራልያ ንሰዶ ዝነበርና 15 ማርክ እዩ። ብኸሳራ ኢኻ ትበል። ሕጂ ናብ ኤርትራ ንመለስ። እቲ ኣካ ሕጂ ቁሩብ ከምዚ ዓይነት ንመንግስቲ ኤርትራ ትጣበቕ ኣለኻ ወይ ንእግደፍ ገለ ዝብሉ ብዙሓት እንድዮም። ግና ሕጂ እቲ ናይ ሪያሊቲ ናይዚ ናይ ናፃ ፕሬስ ዝበሃል ዘሎ ኣብ ቦትኡ ኣሎ፣ ፀገም የለን። እዚአን 10 ጋዜጣታት ሕጂ ሰቲት፣ መቃልሕ፣ ኩሉ ሽማት ሒዞም ኤርትራ ዝመርፁ ሓንቲ ሕቶ ኣነ ሕጂ ኣብ ኤርትራ ማለት ከይኣተወት ከላ መርሚሮም ከበይ የምፅኡ ኣለዋ ሓምዳን እዚ ገንዘብ እዚ? መን ይድግፎ ኣሎ? ሪኦም ማለት ኤርትራውያን ይገዝእዋ ከም ዘለዉ ዳሕራይ ከዓ ትንበብ ኣላ። ዳሕራይ ከዓ ኣብቲ ኤርትራ ትሽየጥ ሪኦሞ ማለት እቲ 9000 ኣነ ከዓ ኢለዮም እቲ ወኪል ዝነበረ ኣብኡ እዚኣ ሲ እቶት ናይዚ ንስድራ ስውኣት እንታይ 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 ክገብረለ ሕጂ ሽዑ ስራሕ ነይሩኒ ማለት እዚአን ሕጂ 9000 ነቕፋ ክንደይ 300 400 ዶላር እንታይ ክገብረ ኣብኣ ኣይትሕተቱና መፅያ። እቲ ሬቨሉሽን ሓደ ጋዜጣ ክሕትም ከሎ ኣብ ኣስመራ፣ እቲ ከተማ ኤርትራ ኣብ ኣስመራ ደኣ መንግስቲ ሕጂ ወይ ከዓ መንግስቲ ሕጂ ንብል ኣሎ ብዓቢኡ መንግስቲ እዩ፣ ግን እቲ ዲፓርትመንት ኣሎ እንጂ እቶም ናይ ፋይናንስ፣ እቲ ሚኒስትሪ ናይ ፋይናንስ ኣለዉ ከዓ። ዋላ ሕጂ እዚኣ ቴሌቪዥን ኣብ ኤርትራ ትሪኣ ዘለኻ ቀረፅ ትኸፍል ኢኻ። ኣሎ ዲፓርትመንት ናይ ሚኒስትሪ ዜና፣ ኣብኣ ከድካ ዓመታዊ ቀረፅ ትኸፍል ኢኻ። ኤሌክትሪክ እንተ ኣላትካ ናይ ኤሌክትሪክ ናይ ማይ ኩሉ ይኽፈል እዩ። ከምኡ እዩ እዚ። ጋዜጣ ክትምስረት ከለኻ ማለት ከም ትካል እዮም ዝርእይዎ። ኣብ ጀርመን ይኹን ኣብ ኤርትራ ይኹን ኣብ ስዑዲ ይኹን ኣብ ኩሉ ንስኻ ትካል ኢኻ። እዚኦም ድኳናት ከፊቶም ዘለዉ ከምኦም ኢኻ ንስኻ። እዚኣ ድኳን እያ። እቲ ማለት ንምንታይ እዚ ማለት ካፒታል ናይዚ ጋዜጣ ኣበይ መፅኡ ክሕተቱ ከለዉ ከምቲ ኣነ ዝመለስኩ እቲኣ ወረቐት ናይ ባንክ ሒዘ ከይደ ንህልካ ዓቕምና ክንድዚ እዩ። ብኤርትራውያን እያ ከዓ ትቕፅል ዘላ። ገሊኦም ከዓ ይኸፍሉ ነይሮም። ከምዚ ሕጂ ንሕና ንድምፂ ቮይስ ኦፍ ኤሪትሪያ እንታይ ቻነል ናይ ቀርኒ ኣፍሪቃ ንገብሮ ዘለና፣ ሆርን ኦፍ ኣፍሪካ ቲቪ ንገብሮ ዘለና መፀዋዕታ ገንዘባዊ ወፈያ ግበሩ እናበልና ኣብ ህዝብኻ። ሕጂ እቲ መንግስቲ እኳ ይርእዮ እዩ እቲ ኩሉ መን እዩ ዝኸፍል ዘሎ ኣበይ ኣሎ ኣለዎ ማለት ሕጂ ከምዚ ዘይፈልጥ ኮይኑ ዝርእይዎ ሰባት ብዙሓት ኣለዉ። ሕጂ እዚኣ ሕቶ እያ። ንምንታይ ሕጂ ኣነ እዚኣ ጠቕሳ ኣለኹ? ኣነ ብግምት ሕጂ እዚኦም ኣሜሪካ ትህቦም ነይራ ወይ ገለ ኣይበልኩም ኣይብልን። ኣብቲ ውሽጢ ሃገር እዚኦም ሕጂ ንዕኦም ዝኸፍሉ ዝነበሩ ሕጂ ሽማት ምጥቃስ ቁሩብ ኣፀጋሚ እዩ። ገሊኦም ተሰዊኦም፣ ገሊኦም ከዓ ብቀይዲ ኣለዉ። ስለዚ ማለት እዚኣ ሲ ኣይመርፃን እየ ማለት ሕጂ ሽማቶም ክጠቅስ ግና ህዝቢ ከዓ ገለ መለ እዚ ጉዳይ ዝፈልጡ ከዓ ብቀረባ ይፈልጥዎም። ዋላ ተሰዊኡ እንተኮይኑ መንግስቲ ሰማይ ዋርሶ፣ ተኣሲሩ እንተሎ ከዓ ጉዳዩ ተራእዩ ዳሕራይ ንሕና ዝምነ የለን ሓደ ሰብ ንክእሰር ወይ። ሕጂ ከመይ ገይረ ፈሊጠ እዚኦም ሲ ኣብ ውሽጢ ገለ እዚኦም ነጋዶ ኣለዉ፣ ሃብታማት ዘይኮኑስ ክንድዚ ማለት ንኣሽቱ ትካላት ንኣሽቱ ዘለዎም ኣብ ኤርትራ ኣተባቢዖሞም ይኸፍሉ፣ ከመይ ጌርካ ፈሊጥካ ዝብሉ ሕቶታት ብዙሕ ይቐርበለይ። ሕጂ ኣነ ከም ኣሰናዳኢ ናይ ቮይስ ኦፍ ኤሪትሪያ ኤሪትሪያ ከይድ ከለኹ በዚኣ ሽም እየ ከይደ። ክዛወር ኣይኸድኩን። ነቲ ኣብ ኤሪትሪያ ዘሎ ጸገማት፣ ነቲ ግፍዒ ወያነ ኣብ ልዕሊ ህዝብና ዝፈጸመቶ ንዕኡ ማለት ክድህስስ፣ ንዕኡ ክርኢ ኩላ ኮለል ኢለ ካብ ዓሊ ግድር ብመንገዲ ሻምብቆ ኩላ ክሳብ ዓሰብ፣ ዞባታት ኩላ ዘይዘርክዎ የለን። ኣቑርዳት፣ ከረን፣ ኩሉ እዚ ዕንወት እዚ ናይ ወራር ወያነ ዝፈጠሮ 2001 ብዓይንኻ ክትሪኦ ኢኻ፣ ኩሉ እቲ ደመጅ እሶም ዝገበሩ። በዚ ኣጋጣሚ እዚ ኣነ ሕጂ ኣጊደ ክዛረብ ብዛዕባ እዚ ምንቅስቃስ ብታሕቲ ታሕቲ ዝኸይድ ዝነበረ ብዛዕባኡ ብዙሕ ዝፅሕፍ ነይረ። ሽማት ጠቒሰ ኣይፈልጥ፣ መን እዮም who is behind ኢለ ኣይፈልጥ። ግና ውዲታት ይካየድ ከም ዘሎ ኣብ ውሽጢ ኤረትርያ፣ ኣብቲ ሓይልታት ናትና፣ ኣብቲ መንግስቲ፣ ኣብቲ ውሽጢ መንግስቲ፣ ኣብዚኣ ቮይስ ኦፍ ኤረትርያ ዝፅሕፎ ነይረ። ግና who is behind፣ መን እዩ እዚ? ሽዑ ሽማት ኣይተጠቐሰን። ኣነ እየ ከምዚ ዝገብር ዘለኹ ዝበለ ሰብ የለን። ግና ሲስቴም እንታይ ኣሎ፣ ከመይ ይሰርሕ ነይሩ? ኣስመራ ሕጂ ኣነ ኩሎም እዚኦም ገዳይም ተጋደልቲ ሽማት ከይጠቐስና ፈልጦም እየ፣ ይፈልጡኒ እዮም። ክመፅእ ከለኹ ገለ ድራር ይዕድመካ፣ ገለ ምሳሕ ይዕድመካ፣ ኣብ ገዛ ይወስዱኻ፣ ገለ መለ ኩሉ ማለት እዚ ባህርያዊ እዩ። ግና ብሓባር ኩሉ ሰብ ዝሳተፎ ገለ 20 ወይ 30 ሰብ ዝሳተፎ ድራር፣ ብፆተይ ኣለዉ። ስዋእ ዓሊ ሰይድ ኣሎ፣ ኣልኣሚን መሓመድ ሰይድ ኣሎ፣ ረመዳን መሓመድ፣ እዚኦም ናይ ቀደም ዝፈልጦም ኩሎም እዚኦም ማለት ይዕድሙኻ። ግና ከምዚ ማለት ፌስታ ዓብይ፣ ኣነ ከዓ ገሪሙኒ። እንታይ ገይረ ድየ ማለት ከምዚ እዚ ክብሪ እዚ ገለ 20 30 ሰብ ተዓዲምካ ሲ ንዓይ ዓብይ ገዛ ደሓን ብዘይግድሽ ኣበይ ተዓዲመ። ሕጂ እቲ ዘተ ብትግርኛ ከዓ ኣብቲ ናተይ ዌብሳይት ፅሒፈዮ ስለ ዘለኹ ብትግርኛ፣ ኣነ ገሪሙኒ። ብዛዕባ እቲ ኩነታት ንዛረብ ነርና፣ እቲ ፀገማት ኣብ ኤርትርያ ዘሎ፣ ጉድለታት ኣብኡ ዘሎ፣ መንግስቲ ዶ ከምዚ እንተትገብር ምሓሸ ነይሩ ዝብል ዘረባታት ብዙሕ፣ ድራር ምስ ብፆትካ ክትድረር ከለኻ እዚ ኣብ ኤርትርያ ዘይዛረብ ሰብ የለን። ግና ሓንቲ ሕቶ ቀሪባትለይ፣ እዚ ከዓ ብቋንቋ ትግርኛ ሕጂ ቀደም ብዓረብ 20 ዓመት ገይረ ፅሕፎ ነይረ። ሕጂ እዚ ብዙሕ ኣሽሙ የብሎም። ንዕኡ ክትድርጉም ሕጂ ኣየድልን፣ ኣድላይ ኮይና ኣይስምዕን። ግና ሓደ ካብቲኦም ተዓዲሞም ዝነበሩ ሕጂ ንሱ ሓደ ቀደም ኣምባሳደር ነበር፣ ሕጂ ከይዱ የለን። ሕቶ ቀሪቡለይ። እዚኣ ድምፂ ኤርትርያ ጋዜጣ ኣብ ጀርመን ትሕተም ዘላ፣ ትካል ናይ ህግደፍ ድያ ኢሉ ሓቲቱ። ግንባር ማለት እዩ። ኣነ ሽዑ ማለት ሰንቢደ፣ እንታይ ዓይነት ሕቶ እዩ ዝገለ ኢለ ከዓ ገሪሙኒ። ከም ዜጋ እዚ ኩሉ ሰብ ዝምስክረሉ ዝርእዮ ከዓ ኣነ ከዓ እቲ ዝፅሕፎ ዝነበርኩ ነቐፈታ ብዛዕባ ወያነ ገዛውትና ሒዞም እዚኦም ክወፁ ኣለዉ ገለ እናበልኩ ከመይ ገይራ ሕጂ ንዓይ እዚ ነቐፈታ እኳ ንመንግስቲ እዩ፣ ከመይ ገይራ ንዓይ ሕጂ እዚኣ ድምፂ ኤርትርያ ሲ እዚ ጥርጣረ ከበይ ይመፅእ ኢሉ ገሪሙኒ ማለት። ሽዑ ቁሩብ ናይ ሕርቃን ዘይኮነስ ኢለ መበገሲ ናይዚ ሕቶ እንታይ እዩ? እንታይ ማለት ሕጂ ፕሮቮክ ዲኻ ትገብረኒ ደሊኻ ዋላ እንታይ እቲ ሕቶ እዚ ከመይ ገይሩ? ኣነ እዚኣ ጋዜጣ ተንብብዋ ነርኩም ኣብ ዓለም ከዓ ከም ተቃዋማ እዩ ሓምዳን እናበሉ ይዛረቡ እንዲ ነይሮም። በዓል ገሊኦም በዓል ቶቲል በዓል ገለ መለ እዚ ነዚ መንግስቲ የጥቅዕ ኣሎ ገለመለ ኢሎም ላዕሊ ታሕቲ ጸብጻባት ጽሕፎ ዝነበሩ ኩሉ ርእዮ ነይረ፣ ሰምዖ ነይረ። እዚኣ ናይ ህግደፍ ትካል ክትኸውን ኣይትኽእልን። ናጻ ጋዜጣ ብኤርትራውያን ከዓ ባዕሎም በዚኦም ተወፋይነት ገይሮም ገለመለ። ኣነ በቲ ግዜ ናተይ ተወፍየ ምስቲ ብፆተይ ዘለዎ ከዓ ኣርቲክል ፅሕፍ ኣለኹ። ኣነ ኣዳላዊ ሓላፍነታት ዝወስድ ኣነ እየ። ንረብሓ ኮሜርሻል ኣይኮነትን እዚኣ። እዚኣ ምስ ሰምዑ ሕጂ ኩሎም ኣብኣ ዝነበሩ ከምዚ ዓይነት ኣይኮነትን ናይ ህግደፍ ምስ በልኩ፣ ሪላክስ፣ ገሊኦም ተሓጒሶም ስሒቖም ከዓ፣ "ዋዕ፣ ንሕና ደኣ ናይ ህግደፍ መሲላትና ደኣ እምበር እሞ ሕጂ ኣኸባና ክንጅምር ወይ ዘረባና።" እቲ ንምንታይ ዓዲሞምኒ ኣለዉ ኣይፈለጥኩን ነይረ። ሕጂ ማለት ከፍልጡኒ ንምንታይ ዓዲሞም። ናይ ብሓቂ ኣብዚ ሎሚ መይት እዚኦም ኩሎም ተኣኪቦም ዘለዉ ብፆትካ እዮም፣ ትፈልጦም ኢኻ። ገሊኦም ከዓ ኩሎም ብሓንሳብ ነይርኩም ኣብ ሜዳ። ሕቶ ናይ ምሕዳስ ምንቅስቃስ ኣሎ ኣብዚ ሃገር እዚ። ደገፍኩም ንስኹም ኣብ ዲያስፖራ ዘለኹም እዚኣ፣ ብፍላይ ከዓ እዚኣ ድምፂ ኤርትራ ተቐባልነት ኣለዋ። ኤርትራውያን ብዛዕባኣ ሲ ፅቡቅ እዮም ዝዛረቡ። ኣብ ውሽጢ ሃገር ከዓ ኩሉ ሰብ ማለት ፈትይዋ ኣሎ። እቲ ከዓ 3,000 ክትሰድዎ ዘለኹም እኹል ኣይኮነን። ኣነ ከዓ ሽዑ ማለት ከምዚ ዋዛ ጆክ መሲሉኒ። ዋ፣ እሞ ንስኹም ገሊኹም እዚኦም ነጋዶ ኣብዚ ዘለኹም ሓደኹም ክገዝኣ ድዩ ሓሲቡ ዘሎ ገለ ኢለ። እዚ ብሃንደበታዊ እኳ እዩ። ንምንታይ ሕጂ ኩሉ ሻብ ዝብላ ኣነ who is behind፣ መን እዩ እዚ ከምኡ ዝሓስብ? ኩሎም ክኾኑ ኣይኽእሉን እዮም። ገሊኦም ሰበ ስልጣን እዮም፣ መንግስቲ ነይሮም ክድረሩ መፂኦም ከምዚ ከማ። ኖ ኖ ኢሎም፣ ንሕና ሲ እዚኣ ጋዜጣ ሲ ቦታኣ ወይ ከዓ ማለት ኣማራፂ ናትና ምስዚ ጎስጓስ ናይ ንምሕዳስ ንምቕያር ኣብዚ ሃገር ዝካየድ ዘሎ። ኣነ ሕጂ ኣይፈልጥን እንታይ ዓይነት ምቕያር ኣሎ። እንታይ ኣነ ሰለስተ ሰሙን ኣብ ድፋዓት ከይደ ኩሉ እቲኦም ዝረኸብክዎም ጀነራላት ይኹኑ ወላ ተጋደልቲ ይኹኑ ገለ ገዳይም ከዓ ኣነ ዝፈልጦም ኣብኡ ረኺበዮም እየ ኣብቲ ድፋዓት። ሕጂ እቲ ድፋዕ ማለት ፀላኢ ጋና ኣይወፅአን ኣብዚ ኣሎ፣ ብፍላይ ከዓ ኣብ ዘላምበሳ። ወ ንርኢ፣ ከይደ ከዓ እቲ መነኮሮ ወሲደ ምስኦም ርኢ ነርካ። ማይ ክወርዱ ይወርዱ እዮም ኣብቲ መሬትና፣ ግና ንሕና ሕጂ ማለት ብፅምኢ ክንቀትሎም ኣይንደልን፣ ገዲፍናዮ። ፀላኢኻ ማለት 500 ሜትሮ ቅድምኻ ኣሎ ድፋዓት ገይሩ። እዚ ከዓ ኣብ ኣስመራ ዘሎ ብዛዕባ ለውጢ፣ ብዛዕባ ምቕያር ናይ መንግስቲ ይዛረብ። እሞ ዳሕራይ ኣነ እዚኣ ምስ ሰማዕኩ እንታይ እዩ እቲ ሕጂ ሌታ፣ ሕጂ ቁሩብ ኣግሂድና ክንዛረብ፣ ንምንታይ ተዓዲመ ኣለኹ ሕጂ ክፈልጥ ኣፍልጡኒ ምስ በልኮ፣ ቀዳማይ ነገር ኢሎምኒ፣ ካባኻ እንደልዮ ክንደይ እቲ ባጀት ናይዚኣ ቮይስ ኦፍ ኤሪትሪያ፣ እንታይ ዘድልየኩም፣ ብክንደይ ኢኹም ትሕትምዋ፣ ናይ ትራንስፖርት ናተ ኩሉ ንሕና ክንሽፍኖ ኢና፣ መን ኢኹም ንስኹም? የማን ፀጋም ገለመለ ሓደ ኢዱ ኣልዒሉ ኣነ እዩ ድሓን፣ ሓላፍነት ኣነ ክወስድ እየ ኢሉ ድሓን። ሕጂ ንሱ ተሰዊኡ ስለ ዘሎ መንግስቲ ሰማይ የዋርሶ ብዛዕባኡ ማለት እዩ ስራ። ንሕና ሲ ኩሉ እቲ ዘድሊ ባጀት ክነውፅኣላ ነዚኣ ድምፂ ኤሪትሪያ ተሓቲማ ከዓ ነባና ትሰዳ፣ ብመንገድና ከዓ ንዝርግሓ ንሕና። እዚ ሕጂ ዝርጋሐ ዘሎ ስኢልካ ማለት እኹል ኣይኮነን። ኣሎ ዞባታት ዘይበፅሓቶ ክትበፅሕ ዝብል ሓሳብ ኣቕሪቡ። ንሕጂ ከይተሃወኽኩ ማለት እቲ ባክግራውንድ እዚ እኳ ሕጂ ብዙሓት ኣለዉ። ኣነ ስኢልካ ብዘይፈልጦ ነገር ፅሕፍ ነይረ፣ ሰብ እዩ ኮኒነ ገለ። ኣብቲ ግዜ እቲ ድሕሪ እዚ ኩሉ ዘተ ምስኦም ዘካየድክዎ ገለ ጉጅለ 15 ከም ዘላ ኣነ ኣይፈልጥን። ሽማቶም ገሊኦም ምሳና ተደሪቦም። ስለዚ ማለት ስቕ ኢልካ ህርክት ኢልካ ምዝራብ ዘይኮነስ፣ እዚኦም ንዓይ ሕጂ ነዚ ድምፂ ኤርትራ ክምውሉ ዝደልዩ ዝነበሩ ነቲኦም ካልኦት ይምውሉ ከም ዝነበሩ ዳሕራይ ኣረጋግፅ። ምስቲኦም ካልኦት ብፆትካ ረኣዮ ኢኻ፣ ኣስተብህል ኢኻ እንታይ ዝፀሓፍ ኣሎ። ንሕና ከዓ ኣርቲክልስ ንሕና ክንሰደልካ ኢና። እዚ ንስኻ ትፅሕፎ ዘለኻ ብናትካ ተበግሶ ኣብ ቦትኡ ኣሎ፣ ግና እቲ ኣብ ዓዲ ዘሎ ኣይትፈልጦን ኢኻ። ስለዚ ንሕና ብኣርፊድ እዩ ሰደልካ ኢና ኣርቲክልስ ዝብል። እዚ ስቕ ኢልካ ፕሮፓጋንዳ ንህግደፍ ይገብር ዘሎ ገለመለ ዝብሉ ዘሎ እዚ ገዲፍካ፣ this is the reality። ኣነ ሕጂ ስቕ ኢለ ንፅባሒቱ ከዓ ምስ ብፃይ ስዉእ ኣልኣሚን ቆፀራ ምስኡ ቆርስ ነይረ፣ ኣብ ገዝኡ ምሳሕ፣ ኣብኡ ከዓ ሰለስተ ንእሽተ ስታንሳ ፈልዩለ ኣብዚኣ ኢኻ ይብል። ኣበይ ኣምሲኻ ትማሊ እንታይ ደኣ ደዊለልካ ኣይመለስካን ገለ ምስ በለኒ፣ ኣኸባ ተዓዲሞምኒ ነይሮም ኣከለ ኣከለ ምስ በልኮ ስሒቑ። እሄ ደኣ ኢሉ። ሃየ ይብለካ ኣሎ። ኢለ ከምዚ ሕቶታት ቀሪቡለ ገሪሙኒ። ኣነ I don't know እንታይ ኣብዚ ዓዲ እንታይ ይካየድ ኣሎ፣ ኣብ ጀርመን ስለ ዘለኹ ዝርዝር ዝፈልጦ የብለይን። ግና እዚኣ ጋዜጣሲ ንሕና ክንምውላ ኢና፣ ናባና ስደዳ ገለ ዝብሉ ገለ መለ ስሒቑ ኢሉኒ። ስማዕ፣ ካባይ ሕጂ መልሲ ኣይትጸበ። ንስኻ ዑደት ጌርካ 15 መዓልቲ ብጻይ ዓሊ ሰይድ ነጊሩኒ፣ ኣበይ ትኸይድ ኣለኻ ኩሉ ፈልጦ እየ። ኣብ ዲፋዓት ኬድካ ዕድል ረኺብካ ማለት እቲኦም ሰብ ኩሎም ዝረኸብካዮም ማለት ብቐሊል ክትረኽቦም ኣይትኽእልን። ኣብቲ ግዜ ዘለናዮ ጽንኩር ግዜ ሓደ ማኪና ሂብና ኣብኡ ኪድ ክርኢ ብዓይንኻ ርኢኻ። ንምንታይ ንሕና ኢንፍሉወንስ ከይንገብረካ በቲ ዘረባና ተመርኩስካ ንኸይትጽሕፍ 15 መዓልቲ ሰብ ኣሰንዮምካ ከይድካ ኩሉ ርኢኻ ካብ ዓሊ ግድር መንገዲ ሻምብቆ ኮለል ኢልካ ጀብሃ ትሓስብ። ምስኦም ከዓ ቃለ መሕተት ኣካይድካ ነርካ ሰሚዕና ኣለና ኣብቲ ድፋዓት ዘለዉ። እቲ ትማሊ ዝሰማዕካዮ ኣብቲ እዚኦም ዝዓደሙኻ፣ እቲ ካልእ ከዓ ኣብ ድፋዓት ዝሰማዕካዮ ሕጂ ንዕኡ መዚንካ ኣነ ኣይኮንኩን ዝብለካ ሕጂ ከምዚ ፍረድ ከምዚ ኮንን ባዕልኻ ብናትካ ሕጂ ጋዜጠኛ ስለ ዝኾንካ ንዓኻ ዘፍርዮ። እዚኣ ከም ምዕዶ ወሲደያ ኣነ ናይ ብሓቂ ሓቁ። ኢልካ ሕጂ ንስኻ እዚኦም ፈልጦም እዮም፣ ኣሕዋተይ እዮም። ገሊኦም ከዓ ማለት ብሓንሳብ ኣብ ገድሊ ነርና። ገሊኦም ሰበ ስልጣን እዮም። ኣነ ሕጂ ኣይገመትኩን እዚኦም ኣብ ዲፋዓት እቲ ኩናት ዝመርሑ ዝነበሩ ብዙሓት እዮም ኣብኡ ነይሮም። ያኔ ደሓን እስኪ ቅድሚ እዚ ምጥርጣር ወይ ከዓ ፍርዲ፣ ኣነ ዳንያ ኣይኮንኩን፣ ጋዜጠኛ እየ። ሰሚዕካ ማለት እዚ ትሰምዕ፣ እቲ ካልእ ትሰምዕ፣ ኩሉ ሸነኻት ሰሚዕካ ዳሕራይ ከምቲ ሕልናኻ ወይ ሸተት ትብል፣ ኣብዚ የዋፅኣኒ ገንዘብ ኣለዋ ኢልካ ኣብኣ ትኸይድ፣ ወይ ከዓ ንስኻ ኣብቲ ናትካ ፀኒዕካ ኣብቲ ቦታኻ ኮፍ ትብል። ሕጂ እቲ ወሳኒ ገለ በቲ ካብቲ 1997 ዝፅሕፎ ዝነበርኩ ካብኡ ዝገድድካ ክንሰደልካ ኢና ኣርቲክል ምስ በሉኒ ደሓን ኢለ ፀበ እንታይ እሞ ፖዚቲቭ ፅቡቅ እንተኮይኑ ከምቲ ኣነ ነቐፈታ ዝገብሮ ዘለኹ ንወያነ ዝኾንን ነዚ ዕንወት ዝፈጠርዎ ኣብ ሃገርና ድትሕንፍሽፍሽ ከዓ ነቲ ሕብረተሰብና ማለት ሓድነትና ፋሕ የብሉ ኣለዉ ኢልካ ክትፅሕፍ እንተኾንካ ዋላ መንግስቲ ትቀበሎ ኣይትቀበሎ ዘርእቶኻ ኣይትፅሕፎ መሰልካ። ኣነ ከምኡ ፅበ ነይረ። ቀዳመይቲ ሽዑ ከዓ ኣብቲ እዚ ሶሻል ሜድያ ከምዚ ዓይነት ንሕና እንሰርሓሉን ነርና። ናይ ፕሪንት ሜድያ ፅሒፍካ ኣርቲክል እቲኣ ጋዜጣ ትሓትማ ዝነበርካ እዚ ግዜ ከዓ እዩ። ኣብ ወርሒ ሓንሳብ ክሳብ ኣብኡ ትበፅሕ ከምዚ ናይ ግዜ ገድሊ ዝነበረ ገለ ክትፅሕፍ ከለካ ክሳብ ሱዳን ዝበፅሕ 3 ሰሙን ይወስድ። ክሳብ ዝንበብ ከዓ ወርሒ፣ በይሩት ክሳብ ዝበፅሕ 3 ወርሒ። ቨሪ ራፒድ፣ ብቅልጡፍ ክትሰርሕ ኣይትኽእልን። ሕጂ ብሓባር ነስተብህል። እታ ደብዳበ ከዓ እዚ ክሕተተሉ ስለ ዝኾንኩ ታሪክ እዩ። እዚኦም ከዓ ብፆትና ገሊኦም ተሰዊኦም ገሊኦም ኣብ ቀይዲ ስለ ዘለዉ እዚ ማለት ኣነ ስእልካ ሕጂ ንሰብ ደስ ክብሎ ወይ ከዓ ማለት ሕጂ እዚኦም ናይ መንግስቲ ኤርትራ ክትሓልየልካ ወይ እቶም ካልኦት ፀላእቲ ዘይኮነስ እዚኣ ደብዳቤ ፔሪዮድ ብፅሑፍ ከዓ ብዓረብ ክልተ ሕታም ነይሩና፣ ሓደ ብትግርኛ ሓደ ብዓረብ ኢሎምና። እዚኣ ኣብ ቋንቋ ዓረብ ትሕተም ኣብ ኣውፃልና። ኣነ ምስ ኣንበብኳ ብፋክስ ከዓ ተቐቢለ። ምስ ኣንበብኳ ዋ እዚ ሰብ እዚ ኣብ ኣስመራ ኮፍ ኢሉ ከምዚ ዓይነት ክፅሕፍ፣ እዚ ዓይነት ደፋር፣ ሕጂ በቲ ኣቀራርባ ናይዞም ሓደ ክልተ ዘለዉ ተባዕ ሃገራዊ ገለ ዝብልዎ ዘለዉ ኢሎም ንሕና ሲ ንዳሎ ኣሎና ንፕሬሲደንት ሃገር ኤርትርያ ክነኣልዮ ብዝቀረባ ግዜ። በቲ ዓረብ ከዓ ክትተርጉሞ ከለካ very lovely ማለት እዩ። ንሕና ስለ ዘምፀናዮ ንሕና ከዓ ክነኣልዮ መሰልና እዩ። ኣነ ሕጂ እንደማይ ነገር ሕጂ ትቢ ብስኡልካ ማለት ከም ጥዕምካ ዘረባ ዘይኮነስ እሞ ኣነ እዚ ሰብኣይ እዚ ክነኣልዮ ኢና፣ እዚ ፕሬሲደንት ሃገር ኤርትርያ ኢሳያስ ኣፈወርቂ ብዝቀረበ ግዜ ክነኣልዮ ኢና ንዳሎ ኣሎና ገለ ትብል እንታሕቲመ እሞ እዚኣ ማለት ድምፂ ኤርትርያ ኣብ ኤርትርያ ክትኣቱ ማለት ዘይሕሰብ እዩ። ሕጂ ኣነ ንብፃይ እስያስ ማለት ክሓልየሉ ወይ ክከላኸለሉ ዘይኮነስ ቀዳማይ ነገር ኣብ ሓንጎለይ ዝመፅእ እዚኣ ሕጂ ዕድል ረኺብናዮ ዘለና ኣብዚ ናፃ ፕሬስ መንግስቲ ኤርትራ ትፍቅደልና ዘላ ከምዚ ዓይነት ፕሮቮክ እንተፅሒፈ ደኣ እዚኣ ማለት ጠጠው ከብልዋ እዩ ማለት ፍቓድ ከዓ ኣይንረክብን እዩ። ነቲ ፍቓድ ዝሃቡና ክሰሓብ እዩ ማለት እዩ። ሕጂ እዚ ብኣተሓሳስባ ከምዚ ኦፖርቱኒቲ ዝስእልካ ናይ ጠቕሙ ገለመለ ዝብል ዘሎ ሰብ ኣይኮነን። እቲ ብፃይና ቴሌፎኑስ ኣብቲኣ ፋክስ ዝመፀተኒ ቴሌፎን ስለ ዘለዋ ኣብቲኣ ተጠቂመ ደዊለሉ። ንሳ ቴሌፎንን ፋክስን ብክልተ ትሰርሕ። ደዊለ እዚ ንሱ ድዩ ዋላ መን እዩ ዝሰደዳ ገለ ከለጋግዝ ሽሙ ጠቂሱ መርሓባ ከመይ እንኳዕ ብድሓን በፃሕካ ብጀርመን ገለመለ ኢሉኒ። ስላ ኢለዮ ንስኻ እዚኣ ደብዳቤ ካባኻ እወ ካባይ መፅያ ንሕና ብሓባር ኮሚቴ ኣሎና ኣዳሊናያ ክንሕግዘካ። ከዓ ሕጂ ምስቲኣ ደብዳቤ 500 ካብቲ ኣስመራ ዝኣቱ ዘሎ ሪሰርቭ ጌርና ኣለና። ንዓና ገንዘብ ሕሳብ ሃበና ክነመሓላልፎ። 500 ማለት ብናይ ናቕፋ ሕጂ 1500 ምንድዒ 3 ናቕፋ ክነሕልፈልካ ኢና ወይ ከዓ ኣብዚ ክትመፅእ ከለካ ብኢድካ ንበካ ገለ ነገር ኢለ ንሱ ኣይኮነን ዘደውለኒ ዘሎ ሕጂ ናይዚ 500 ዘይኮነስ እዚኣ ኣርቲክል ኢልኩም ፅሒፍኩማ ዘለኹም ብዙሕ ካልእ ኣናላይዝ ኣለዎ ማለት ንምንታይ ገለ መለ ዝብል ኣብ ውግእ ተጠቢስና ነገር ተዓምላ ሰላም ከዓ ክንገብር ኣይከኣልና ንሰብኣይ ዕንቅፋት ገይሩና ገለ መለ ዝብል ብዙሕ ነይርዎ። እሞ ኢለዮ እዚ ሰብኣይ ክትኣልዮ እንተደሊኻ ፕሬሲደንት ሃገር ኤርትራ እቲኣ ቤት ፅሕፈትካ ዲስታንስ ካብቲ ቤት ፅሕፈትካ ነቲ ቤት ፅሕፈት ናይ ፕሬሲደንት ዋላ 500 ሜትሮ ኣይኸውን። ንሱ ኣይቀርበካ እንድዩ ኣብኡ ከድካ ክኣልየካ ዘሎ ኣለኹ ንዕኡ ትብሉ ንዓይ እንታይ ኣብዚ ጉዳይ እንታይ ሽዑ ንሱ ኣይተፀበየን ማለት እዩ። ከምኡ ክብሎ ኣነ ሕጂ ብዙሓት ኣለዉ ሓምዳን ሰብ ኣእሲሩ ጌጋ ገይሩ ከዓ መንግስቲ እዚ ኩሉ ሕጂ ተኣሲሮም ዘለዉ ንሱ ዝፅሕፎ ዝነበሩ ተመርኪሶም መንግስቲ ኤርትራ ብኣነ ዝፅሕፎ ሰብ ተኣስር እንተኮይና ማለት ቅድሚ ኩሉ ሰብ ንዓይ ማእሰሩ እሱ ኣይኮነን እቲ ጉዳይ። ኢለ ሕጂ እዚኣ ሲ እዚኣ ደብዳቤ ተቐቢለያ ዘለኹ ኣብ ሃገር ዕንወት ንኸይትፈጥር ናይ ሕድሕድ ኩናት ከይብገስ ኩሉ ሕዘቦ ዝነበርኩ ከዓ እዚኣ ኣረጋጊፃቶ ገለ ኣሎ ታሕቲ ታሕቲ ምስ ወያነ ዝሰርሕ ሰብ ኣሎ ኢለ ፅሒፈ ነይረ ዓብዪ እዚኣ ከዓ ኢለዮ ንዓይ ኣይሕዛኒ ኣብቲ ድምፂ ኤርትርያ ክቃልዓ እየ። ኣብኣ ኣብ ድምፂ ኤርትርያ እዚኦም ሕጂ ናይ ፀጥታ ኣነ ብናተይ መምርሒ ኣይሰርሑን እዮም። ኣነ ግና ነቲ ህዝቢ ኣብ ኤርትርያ ዘሎ ክጥንቀቕ እንታይ ይእለም ከም ዘሎ፣ ሕጂ ንስኻ ሓደ ሚኒስተር ስለ ዝኾነ ወይ ሓደ ኣምባሳደር ስለ ዝኾነ ኣብቲ ምሳኻ ኮለል ይብል ኣሎ ገለ መለ፣ ሕጂ ንስኻ ንዕኡ ማለት ክትጥርጥር ክትጠራጠር ኣይትኽእልን ኢኻ። እዚኦም መራሕቲ ሃገር እዮም። ኣብ ናይ ድፋዓት ነይሮም፣ ኣብ ናይ ሚሊተሪ ነይሮም፣ ጀነራላት ነይሮም፣ ገለ ነይሮም። ሕጂ ማለት ምሳና ኣለዉ፣ ገሊኦም ኣብ ጀርመን ኣለዉ፣ ገሊኦም ኣብ ኣሜሪካ፣ ገሊኦም ኣብ ወፃኢ። እዚኣ ምስ ወፀት ድሕሪ ሰለስተ ሰሙን ኣርባዕተ ሰሙን እንድዒ፣ ሕጂ ኣነ ኣከለ ሰዲዱለ ገለ ዘይኮነስ ማእሰርቲ ምስ ተጀመረ ሓምዳን ኣእሲርዎም ኩሉ ጀመሩ። እዚ እኳ እቲ ሕጂ ዓቢ ፀገም ምስዚኣ ምስ ጌይ 15 ጌይ 13 ከራኽሮም ከዓ ፀገም ኣትዩኒ ዘሎ እዚ እኳ እዩ። እቲኦም ከምኡ ዝብሉ ከዓ ምሳና ኣለዉ። ሓምዳን እዩ ሓበሬታ ዝሃበ፣ ሓምዳን ምስ ፀጥታ ይሰርሕ ገለ ዝብሉ ዘለዉ እዚኦም ምሳኻ ዘለዉ። ስለዚ ኣነ ሕጂ እዚ ጉዳይ እዚ ኣይፈልጦን ነይረ። እዚኦም ከዓ መስረትቲ ናይ ጌይ 15 ሽማቶም ኣይፈልጦምን፣ ኩሎም ረኽቦም ነይረ። ቀደም ናይ ቀደም ተጋደልቲ ዝነበሩ ፈልጦም እዮም። ሰላም እብሎም፣ ብሓንሳብ ኣብቲ ሆቴል መፂኦም ንዕልል ከምን ብዙሕ ገይረ ነይረ። ካብ ዝተፈላለየ ጉዳያት ኣነ ካብቲ ሜዳ ዝወፃእኩሉ መላለስ ነይረ። ግና ማለት ኣብ ኤርትራ ኣብዚ ጉዳይ በራር ምስ ተጀመረ እኳ ሽዑ ማለት ተበገሰ ኣይኸድኩን ብሰንኪ ወያነ። እዚኣ እኳ ኣነ ሕጂ ተቃዋሚ ኣይኮንኩን፣ ግና ማለት እዚ ወያነ እዚ ኣብ መንጎና ኣትዩ ፋሕ ንኽብለና 70% ካብቲ ንብረት ናይ ህዝቢ ኤርትራ ናይ ገዛውቲ ገለመለ ኩሉ ሒዞም ዘሎ ክወፁ ኣለዎም እዚኦም ኢለ ማለት ፀቂጠ ይፅሕፍ ነይረ። ሕጂ ማለት ይደግማ ኣለኹ ከዓ። እና ኣነ ንህዝባዊ ግንባር ሕማቕ፣ ህዝባዊ ግንባር ከምዚ እያ፣ ዲክታቶር እያ ገለ ኢለ ፅሒፈ ኣይፈልጥን። ምስቲ ዘለዎም ፀገማት ንስኻ ፀገማት ብፆተይ ስለ ዝኾነ ከዓ ምስኦም ስለ ዝነበርኩ ከዓ ፈልጦም። እቶም ካልእ ፀገማት ኣለዉ። ሕጂ ኣነ እዚ ጉዳይ እዚ ኣብቲ ስእልታት ትርር ኣቢልዎ እቲ ዌብ ማይስተር ዝርግሖ ኣሎ። እዚኦም ሕጂ ነዚኦም ዝጣበቁ ዘለዉ ፍሪ ፕሬስ ኢሎም ከዓ ኣብ ኣሰና ገለ ናይ እርሳት ገለ ዘውፅኡ ሓንሳብ ናይ መቃልሕ ገለመለ ከም ገይሮማ ዘለዉ ብዛዕባ እዚ ጉዳይ እንታይ ኣፍልጦ ኣለዎ? እቲ ውዲት ኣብ ዓዲ ዝካየድ ዝነበረ እንታይ ይፈልጡ? ኤምባሲታት ኣብኡ ዝነበረ እንታይ ተራ ነይርዎ ኣብዚ ማለት ንምምዋል ናይዚ ሕጂ ፍሪ ፕሬስ ዝበሃል ዘሎ? ኣብ ዓለም ብፍላይ ከዓ እዚኦም ኣብ ኣሜሪካ ዘለዉ ወይ ከዓ ኣብ ጀርመን፣ ኣብ ኣውሮፓ፣ ኩሉ ኣብ ሆላንድ ገለ ዝነብሩ ዘለዉ ዝኾነት ማንም መንግስቲ ዋላ ሕጂ ኣብ ጀርመን ይኹን ዋላ ኣብ ሩስያ ይኹን ከድካ ንሰበ ስልጣን ሕጂ ሓደ ካብኦም ከድካ ትሓቶ፣ ንሕናሲ ባጀት ሰልዑልና፣ ናፃ ፕሬስ ኣሎ ኣብዚ ዓዲ እዚ፣ ንዓኹም ክነጥቅዓኩም ኢና እንተኢልካዮም ይቕበልዎ ኢለ ሓሲበ ኣይፈልጥን። ዶብ ኣሎ ማለት ኩሉ ሻዕ ክትፅሕፎ ዘለካ ክትጥንቀቕ ኣለካ ማለት። ኣብቲ ናይ ኣባልነት ናይ ፕሬስ ሕጂ ኣባል ክትኸውን ከለካ እቲ ቅዋም ናቶም ምሳይ ኣሎ፣ ኩሉ ሻዕ ተንብቦ፣ ኣብ ምንታይ ክትጥንቀቕ ኣለካ። ጋዜጣ ስለ ዝኾንካ ክትዕንድር ወይ ከዓ ሰብ ክትፅልም ሓሶት ክትዝርግሕ እንተኾንካ ማለት እዚኣ ድሕሪ ሰሙን ይስሕብዋ እያ ናትካ። ከምዚ ሕጂ እያ። በቲ ቅዋም ተመርኪስካ እንተዘይሰራሕካ ዋላ ሓንቲ ሰሙን ጋዜጠኛ ኢልካ ከማን ደፊርካ ክትዛረብ ኣይትኽእልን። ሕጂ ኣነ ብቋንቋ ትግርኛ ዘቕረብክዎ ንሕና እቲ ፍሪ ፕሬስ ክበሃል ከሎ መን ኣሎ ንዓይ ሕጂ ዝኽልክለኒ ርእይቶ ይግበር ወይ ከዓ እዚኦም ከምኡ ዝብሉ ዘለዉ ፍቓድ ድዮም ዝፅበዩ ዘለዉ? መንግስቲ ሕጂ መፅያ ንስኻ ትዛረብ እንዲኻ ዘለኻ ምድላይካ ሕጂ እዚ ንስኻ ተቕርቦ ዘለኻ ፕሮግራማት መንግስቲ ኤርትራ ንዕኡ ከተፅድቕ ወይ ከዓ ንዕኡ ፅቡቕ ኣለኻ ኣጆኻ ክትብለካ ትፅበ እንተኾንካ እዚኣ ሕልሚ ከምቲ ናይ ምምስራት ዓባይ ትግራይ ኮይኑ ክተርፍ እዩ። እዚኦም ከዓ ሕጂ ብዛዕባ ናፃ ፕሬስ ወይ ናፃ ፕሬስ ዝብሉ ዘለዉ፣ ናፃ ጋዜጠኛታት ዝጣበቁ ዘለዉ በዓል ስቲቭ ዎከር እንተኮይኖም ከዓ ኣነ ኣይድግፎን። ኣነ ከም እዚ ናይ ናፃ ፕሬስ መሰል ናይ ህዝቢ ኤርትራ ስለ ዝኾነ፣ ናተይ ከም ጋዜጠኛ ስለ ዝኾነ ፍቓድ ኣይሓትትን እየ ምሳሌ። መንግስቲ ኤርትራ ከዓ ንማንም ሓደ ክቃወማ ፍቓድ ኣይትህቦን። እዚ ኣብ ዓለም ዘሎ ናይ ኤርትራ በይኑ ኣይኮነን። እዚ ከም ምኽንያት ማለት የቕርብዎ ዘለዉ ናቶም፣ ኣነ ሕጂ ንዖም ክኹንን ዘይኮንኩስ፣ ሓንቲ ንዓይ ክሳብ ሎሚ እዚኣ ናይ ናፃ ፕሬስ ከም ቢዝነስ ገይሮማ ዘለዋ ሓደ ክልተ፣ ብዓቢኡ ከዓ ሕጂ ኣሰጋጊሮማ ካብ እዚ ማርቲን ፕላውት ዝበሎ ብሕቡእ ጋዜጣ ኢንዲፔንደንት ኣብ ኤርትርያ ተመስሪታ ተመሪቓ ክብል ከሎ፣ ዋ፣ እሞ ሓደ ብሕቡእ ማለት ጋዜጣ ክምስርት ከሎ፣ ከመይ ገይራ መንግስቲ ማለት ሕጂ እዚ ፕሬስ፣ እዚ ፍሪ ፕሬስ ንሱ ድዩ? ንምንታይ ከምዚ ኣነ ዝዛረብ ዘለኹ ወይ ከምቲ ድምፂ ኤርትርያ ወይ ካልኦት ኣለዉ ከማን ብቁሉዕ ዘይገብርዎ? እዚ ሕቡእ እኳ ኣብዛ ዓዲ እዚ ሓንቲ ገለ ነገር እንተገይርካ ብሕቡእ እዚ ቴሮሪስት እዩ ዝብል። ኣብ ኤርትርያ ከዓ ካልእ ክኸውን እዩ ኣይከኣልን። እንታይ ኣምፂእዎ ሕጂ ንስኻ እዚኣ ከም ቢዝነስ ጌርካ ከም ሸቐጥ ከም መዓልታዊ ዴይሊ ለይትን መዓልትን ኣበይ ትሰግር ኣላ? ኣብቲ ናይ ሁማን ራይት እዚኣ ናይ ካብ ማሪሾስ ዘላ ኬትሮስ ዝበሃል ሪፖርተር ናይ ሁማን ራይት ሕጂ ማርቲን ፕላውት ኣምሊቕዋ ማለት እሱ ዝኽልክሎ ሰብ የለን ማለት ኣብ ኣውሮፓ፣ ኣውሮፓዊ ስለ ዝኾነ ወይ ኣሜሪካዊ ወይ ብሪቲሽ፣ I don't know፣ ከም ምስጢር ገይሩ ኣይሕዞን። ተሓጒሱ እቲ ንሱ ዝኣምነሉ ነገር እቲ ንሱ ዝድግፎም ወያነ ማለት እዚ ዓብዪ ዓወት እዩ ንዖም ማለት ገለ ብሕቡእ ክምስረት ከሎ ኣብ ኤርትርያ እኳ እዩ ደገ ደሓን። እዚኣ ሕጂ ማርቲን ፕላውት ሓንቲ ጋዜጣ ማለት መሪቑ ወይ ተመሪቓ ኣላ ኢሉ ፅሑፍ። እና ንሕና ንፈልጦ ወይ መንግስቲ ኤርትራ ትፈልጦ ብዙሕ እዩ። ገለ ኣሎ ሸለል ትብሎ፣ ገለ ግዜኡ ምስ ኣኸለ ማለት ትውግኖ ወይ ከዓ ትኣስሮ ወይ ገለ ወይ ይሃድም። እዚ ኣሎ። ብዓቢኡ ከዓ ሕጂ ብዙሓት ኣለዉ። ንዓይ በጃኻ ሓምዳን ሽማት ኣይትጥቀስ፣ ስምዒት ንምንታይ ክሳብ ሕጂ ማለት ኣለዎም ርክባት። ሓደ ካብቲኦም ሕጂ ንዓይ ብፍላይ ከዓ ኣብዚ ሚኒስትሪ ዜና ናትና ዘለዉ ሽም ናይ ዓሊ ዓብዱ ክትጠቅስ ከለኻ ድቃስ ይስእኑ። ንሱ ከዓ ኣብቲ ናቱ ሪፖርት ኣብቲ ኣውስትርያ ኢዱ ክህብ ከሎ ዘቕረቦ 7 ዓመት ምስ ተቃወምቲ ዝሰርሕ ነይሩ ኢሉ ፅሒፉ ኣብቲ ሪፖርት ናቱ። ሓደ ካብቲኦም ንዓይ ሓምዳን እዚኦም ተቃወምቲ ገለ ብዛዕባኦም ትፅሕፍ ዘለኻ ንስኻ ተላለዮም ኣለኻ ኣብ ኤርትራ ግደፍ ዝበለኒ ንሱ እዩ። ክፅሕፍ ክጅምር ከለኹ ጽሑፍ ከዓ 2012 እኳ እዩ ዓዲ ወፂኡ። ኩሉ እዚ ግዜ ምስቲኦም ሓደ ክልተ ኣብቲ ኤምባሲታትና ዘሎ ምስኦም ሰሪሑ ነዚ ኒዮ በልዎ ዝወዲ ስቕ ኢልካ ንሕና ፅላል ጌርና ግዳ እምበር ዓጀፍጀፍ ዝብል ሰብ እዩ። ንምንታይ ብጉዳይ ናይ 15 10 ንኸይፅሕፍ ማለት ንዕኡ ሓደ ካብቲኦም ንዓይ ዋላ ባጀት ጠጠው ኣብሉ ዝበለ ኩሉ እቲ ሕጂ ብዛዕባኡ ክዛረብ ኣይክእልን። ሕጂ ንሱ ሚኒስተር ስለ ዝኾነ ወይ ከዓ ማለት ብቐረባ ምስ ፕሬሲደንት ይራኸብ ገለመለ ኩሉ ዋላ ብሓሶት ኮይኑ ፕሬሲደንት ከምዚ ግበር ኢሉካ ይብለካ። ሕጂ ንስኻ ክብሪ ንዕኡ ዘይኮነስ ምስቲ ፕሬሲደንት ኣኽቢርካ ኣብኡ ክንደይ ኣለዉ ማለት ሕጂ ጌጋታት ዝገበሩ ብዛዕባ መምርሒታት ንሱ ዝህቦ ዝነበረ ዋላ ኣብ ደገ ዘለዉ። ሕጂ ሎሚ ስቕ ሽሙ እንተጠቒስካ ማለት ድቃስ ይጠፍእ። ኣነ ኣለዉ ክብል ከለኹ ሚኒስተራት ነይሮም፣ ኣምባሳደራት ነይሮም፣ ገሊኦም ሕጂ ገዲፎማ እቲኣ ሃገር ከይዶም ፈልጦም ስለ ዝኾንኩ ተግባራት ናቶም ከዓ ዕዘብ ስለ ዝነበርኩ ሎሚ ሕጂ ሓደ ክልተ ኣለዉ ኣብቲ ኤምባሲታትና ክብል ከለኹ ኣውያት ይገብሩ። ያ እኳ እቲ ሳዕቤን ናይዚ ሕጂ ኣብ 2001 ኣብቲ ናይ ወራር ወያነ 1998 ዝጀመረ እቲ ሕማም ሳዕቤናት ናቱ ክሳብ ሕጂ ኣሎ። ያኔ ሰብ እሰሩ ወይ ሰብ ማለት ኮንኑ ዝብል ኣይኮንኩን፣ ግና እዚኣ ተጠንቂቕካ ክትሕዛ ዘሎካ ጉዳይ ስለ ዝኾነት ናተይ ሕልና ዋላ ስራሕ ይትረፈኒ ዋላ ስልጣን ይትረፈኒ እናበልኩ ዝገብሮ ዘለኹ ስለ ክሳብ ዝመውት ከዓ ክቕፅሎ እየ። ሓደ ከም ሃገራዊ ኮይኑ ንዓኻ ከተዓሻሽወካ ምሳኻ ስልጣን ትህቦ፣ እዚ ነቲ ሃገር የዕንዋ። እዚ ማለት ሕጂ ከምኡ ስለ ዝበልኩ ማለት እሰርዎም ዝብል ሕልና ሓሳብ ኣይኮነን። ግና ሓደ በቲ ናቱ ኣበጋግሳ እንታይ ማለት ሕጂ ንዓኻ ካብ ፌስቲቫላት ይግልፈካ፣ ኣይትፅሓፍ፣ ኣይትዛረብ፣ ኣይትፅሓፍ፣ ብዛዕባ እዚኦም ኣይትዛረብ ዝብለካ ዘሎ ሕጂ ብዛዕባ ኣንፃር ሃገር ፅሒፍካ እንተትኸውን ግደፍ ክብለካ መሰሉ እዩ። ግና ኣንፃር እዚኦም ሃሱሳት ሓደ ክልተ ዝዕንድሩ ዘለዉ ብዛዕባ ሸቐጥ፣ ብዛዕባ ናፅነት ናይ ፕሬስ ኢሎም ዝዛረቡ ብዛዕባኦም ክትፅሕፍ ከለኹ ሓደ ብፃይካ ምሳኻ መሳርሕትኻ ግደፍ ክብለካ ከሎ እዚ ናቶም ክኸውን ኣለዎ። ወይ ተጋግየ እንተኾንኩ ኣርሙኒ ማለት ኣነ ሰብ ኩሉ እቲ ኮሜንት ኣንብቦ ኣለኹ። ናይ ብሓቂ የድንቆ እየ። ጥራይ ማለት ሕጂ ፅቡቕ ኣለኻ ዘይኮነስ ዋላ እቲኦም ዝነቕፉኒ ዘለዉ ርእይቶ ናቶም እዩ። ገለ ጃሱስ ናይ እስያስ ኢኻ ዝብለካ ኣሎ፣ ገለ ገለ ብዙሕ ብዙሕ ነገራት ኣሎ። ግና ሕጂ ንስኻ ክትዓግቶ ኣይትኽእልን ኢኻ። ከምቲ ኣነ ዝዛረብ ዘለኹ መሰል ኣለዎም ክዛረቡ፣ ከምዚ ኣነ ዝነቕፎም ዘለኹ መሰል ኣለዎም ክነቕፉኒ ዝብል እዚ እኳ እዩ እቲ ናፃ ፕሬስ ዝበሃል። ሕጂ እዚ መንግስቲ ኤርትራ ከልኪላቶ ዝብል ሰብ እንተሎ ስቕ ኢልካ ማለት እዩ። ዋላ እቲ ሚኒንግ ናይ ናፃ ፕሬስ ኣይተረድኦን ኣሎ ማለት እዩ። ናፃ ፕሬስ ንስኻ ካብ መንግስቲ ትፅበ እንተኾንካ ኣይክትሰርሕን ኢኻ። ወይ ስቕ ኢልካ ማለት መሸፈኒ ትገብሮ ኣለኻ። መንግስቲ ዓብዪ ፀገማት፣ ካልእ ፀገማት ኣለዎ። ፅባሕ ከዓ ማለት ናፃ ፕሬስ ካላስ ተኸፊቱ ኣሎ፣ ንዓ ጋዜጣኻ ኣብ ደገ ዘለኹም እተው እንተ ኢሎም ክትዕንድር ማለት ኣይኮነን። እቲ ሕጊ ኣብ ኣሜሪካ ዘሎ፣ ኣብ ኤውሮፓ ዘሎ፣ ኣብ ማእከላይ ምብራቕ ዘሎ ብኡ ተቐይድካ እንተዘይሰራሕካ ክገድፉኻ ኢልካ ክትሓስብ የብልካ። ግን ንሕና ዳርጋ ማለት እዚኣ ሃገር 30 ዓመት ወይ 50 ዓመት ጌርና ኣለና ምክልኻል ሃገር ዝሓለፈቱ ህዝቢ ኤርትራ ስቃያት ከዓ ሳዕቤናት ናቱ ቁጠባ ይኹን ኩሉ ይኹን ኩሉ ይረአ ኣሎ። ኣነ ሕጂ ብዙሓት ኣለዉ ዝገርመኒ ከዓ ከም ማእኸላይ ምብራቕ ስሕት ኢሎም ብኒክኔም ካልእ ሽም ተጠቂሞም ዝፅሕፉ ኣለዉ። ደፊሩ ከዓ ንምንታይ ገለ እንተ ኢልካ እቲ ዓዲ ዘለኽዎ ኣየፍቅድን እዩ። ዙም ወፂእካ ክትዛረብ ክትፅሕፍ ዳሕራይ ማለት እቲኣ ናይ መቐመጢ ኢቃማ ትበሃል ኣላ ኣብ ስዑዲ ዓረብያ ንዓ ብ5 ደቂቕ እዩ ግድፉኻ። ግና ንሱ ዝፅሕፎ ኩሉ ሻብ ክንዲ እዚኣ ሃገር ንዕኡ ከልኪላቶ ዘላ መሰሉ ግሂፋ ዘላ ንዓንቲ ኣበይ ይኸይድ? ኣብቲ ኤርትራ ንዓ የጥቅዕ እዩ ሙሉእ። ዲክታቶር መንግስቲ ኣይገድፈልካ ገለ ኣይገድፈልካ። ንሱ ከዓ ኣብቲ ዲክታቶር ዝዓበየ እዚኣ ዲክታቶር ዘይኮነስ ካብ ዲክታቶር ዝኸፍእ ማለት ሓንቲ ፋሚሊ ን300 ዓመት ማለት ሰብ ተመሓድር። ኣበይ ኣሎ እቲ መሰል ናይ ህዝቢ ናይ ናፃ ፕሬስ ናይ ገለመለ ዝበሃል ዘሎ? ትኽእል ዲኻ ኣብ ቀጠር ነቲ ኣብኡ ዘሎ ኩነታት ብዛዕባኡ ክትፅሕፍ? ትኽእል ዲኻ ኣብ ሳዑዲ ኣረብያ ኮንካ ክትፅሕፍ? እዚ እኳ ጆክ እዩ። ናይ ሎሚ ሕጂ ኣነ ዝገበርኳ እዚኣ ሓደ ናፃ ፕሬስ ክኸውን እንተኾይኑ ተኣማምነት ርእሲ ቅዳም ኣነ ሕጂ ብትግርኛ ዝፀሓፍኩዎ ምስላ ከምዚ ናይ ድርሆ ኣሎ። ዓረብ هل وضعت الدجاجة البيضة أم البيضة وضعت الدجاجة؟ ድርሆሲ ነቲኣ እንቋቑሖ ንሳ ድያ ኣንቢራታ ወይ ከዓ እቲኣ እንቋቑሖ ንድርሆ ኣንቢራታ? ፍልልይ ሕጂ እኳ ኣብኡ እዩ ዘሎ። ፍሪ ፕሬስ ክትብል ከለኻ ማለት መሰል እዩ። ንመሰልካ ክትጣበቕ ዘኽእለካ መንግስቲ ኣይትኽልክለካ፣ ህግደፍ ኣይትኽልክለካ፣ ብድላይካ ክትዛረብ ትኽእል። ኣብ ውሽጢ ኤርትራ ክትዛረብ ትኽእል ኢኻ። እዚ ስቕ ኢልካ ምትዕሽሻው ማለት ኩሉ ሰብ ፈራሕ ትብል ከድካ ማለት ሕጂ ኤርትራ ቀረባ ኣብ ክልተ ሰሙን ቅድሚ ሰሙን ዝተመለሱ ኣለዉ። ምስኦም ንዳወል ኢና መዓልታዊ። ምስ ኤርትራ ንዳወል ኢና። ዓው ኢሎም ይዛረቡ። ብዛዕባ ጉድለታት ኣብኡ ዘሎ ዓው ኢሎም ይዛረቡ። ንመንግስቲ ከዓ ኣብቲ ውሽጢ ኣስመራ ኮይኖም ይነቕፍዋ። ሓንቲ ዘይገብርዋ ኣብቲ ናይ በዓል ማርቲን ብላው ደው ኢሎም ከምዚ ተወፂዕና ኣሎና፣ መንግስቶም ኣብ ግዳም እዚኣ ናይ ማሪሽስ ዘላ ናይ ሁማን ራይት ኣይፀርዑን እዮም። ነንሕድሕዶም ግዳ ይነቃቀፉ። ዋላ እቲ ሚኒስተራት ሕጂ ኣብ ፌስቲቫላት ክመፁ፣ ዋላ ሕጂ ዘሎ ፌስቲቫላት ጥዋዕዋዕ እዮም ዘብልዎ። ኩሉ እቲ ጉድለታት ዘሎ ኣብ ገዛኻ ኮንካ። ሕጂ እዚ ማለት እኹል ናፅነት፣ እኹል ማለት ፍሪ ፕሬስ ገለ ኢልካ ግና ከም ስድራ ኤርትራውያን ሲ በዚኣ ቋንቋ ንዛረባ ዘለና ሕጂ ኩሉ ነቐፈታ፣ ኩሉ እቲ ስምዒት ዘሎ ይወፅእ ኣሎ። ካብኦም ላዕሊ ሕጂ እንታይ ክገብር? መንግስቲ መፅያ ሕጂ ዋላ እቲ ኤምባሲታት ኣብዚ ዘሎ ማለት ፅቡቕ፣ ኣጆኻ ንዓ ሓገዝ እንተድልዩካ ገለ ክብሉኻ፣ ንስኻ እናተፃረፍካ ምስ ወያነ እናጣቃዕካ ነቲኦም ፀላእቲ ኤርትርያ፣ ንኤርትርያ ሲ እገዳ ግበሩላ እናበልካ፣ መንግስቲ ኤርትራ ከመይ ገይራ ሕጂ ፍሪ ፕሬስ ኢልካ ንስኻ ንዓኻ ፍቓድ ክትበካ ወይ ከዓ ከም ድላይካ ንዓ መርሓባ ክትብለካ? እዚ ኣይሕሰብ። ግና ኣነ ዝብላ ክንፈሊ ኣለና። ክሪቲክ ክበሃል ከሎ ኣብዚ ናይ ናፃ ፕሬስ ጉድለታት ዘሎ፣ ጌጋታት ዘሎ፣ ከምዚኦም ሸተት ዝብሉ ሓደ ክልተ ተሓቢኦም ማለት ምስ ወያነ ለይቲ ለይቲ ዝሰርሑ እዚኦም ማለት ክትኩንኖም፣ ንዕኦም ክተጥቅዖም ኣብ ኣስመራ ከዓ ይሰምዕዋ ኣለዉ። እዚኣ ሆርን ቲቪ ዝደወለለይ ሰብ የለን። ግደፍ፣ እዚ ትገብሮ ዘለኻ ማለት ሕማቕ እዩ፣ ሕብረተሰብ ጥዋዕዋዕ የብል ኣሎ ዝበለኒ ሰብ የለን። ኣጆኹም ቀፅልዎ። እዚ እኳ ሕጂ ኣነ ሕጂ ፍቓድ ሓቲተ ወይ ከዓ ማለት ከምዚ ክዛረብ እየ ኣፍቅዱለይ ኢለ ኣይፈልጥን። እቶም ኩሎም ኣብ ዓዲ ዘለዉ ይሰምዑና ኣለዉ። እዚ እኳ እቲ ክሪቲክ ሓደ ኣብቲ ናይ ስልጣን ዘሎ እቲኣ ጠልጋ እንታይ ኢኻ ትብላ? እቲኣ ወያነ ጋና ማለት ዓሊ ግድር ከይኣተዉ ወሬ ተዘርጊሑ በስመራ ፀላኢ ይመፅእ ኣሎ። ደቀቕታ ኩላ ማለት ድፋዓት ክትወፅእ ቅድሚ ሰብ ማለት ምስቲኦም ፀዓዱ ተጨቃጭቆም ካብ ሃገር ዝወፁ ኣለዉ ክሳብ ሕጂ። ኣነ ነፋሪት ወሲደ ንዓዲ ከይደ ሽዑ። ሕጂ እዚ ንዓይ ብሃገራውነት ኤሪትሪያ ኣንፃር ወያነ ገለ ኣይኣምኖን እዩ። ጽቃ ሕጂ ንሕና ማለት እዚ ነቐፈታ ንብሎ ዘለና መንግስቲ እዚ ክትእርሞ ኣለዎ ኢልካ ክትዛረብ ከለኻ ይሰምዑኻ ኣለዉ። ግደፍ ኣይበሉን። ወይ ከዓ ንዓኻ ንዓ ጽቡቕ ኣለኻ ኣይብሉኻን እዮም፣ ግና ይሰምዕዎ እዮም። ካብዚ ንላዕሊ ሕጂ ኤርትራውያን ማለት ሓደ ደናቁር እዮም፣ ፈራሓት እዮም። ሓደ ከዓ ኢሎም ከምዚ ሕጂ ናይ ኣሰና ገለ መለ ሓንሳብ ኣብቲ ወራር ናይ ወያነ ሓይልታት ናይ ኢትዮጵያ ከጥቅዖም ምስ ጀመረ ብቴሌፎን ገለ መሊቓቶ እያ። እዚ ህዝቢ ደንቆሮ እዩ ገለ መለ እናበለ ይዛረብ። ንምንታይ? ከምኡ ንወያነ ስለ ዘየጣቕዑ ደናቁር እዮም ይብሎም። እዚ ህዝቢ እዚ ኣብቲ ግዜ ብረታዊ ቃልሲ ኣብኡ ከዓ ዝኸፍአ ናይ ዕስክርና ስለ ዘሎ፣ ሚሊተሪ ሕግታት ስለ ዘሎ፣ ዋላ ኣብኡ ከምኡ እንከሎ ሰብ ዓው ኢላ ትዛረብ ነይራ። ዝኾነ ይኹን ሓላፊ፣ ንሕና ሕጂ ኣብ ሳልሳይ ክፍሊ ነርና፣ ኣብ ስሉስ ክዳን ነርና፣ ኣብቲ ናይ ኣዶ ባሓር ነርና ኩሉ። ሽዑ ማለት ዋላ ኣነ ሕጂ እቲ ምኽንያት ተኣሰርናሉ ዝነበርና ዓው ኢልና ሽዑ ማለት ብዕድመ ቁሩብ ንእስነት ይኸውን። እቲ ነቐፈታ ንሕና ተዛረብና ኣእሲሩና ማለት እዩ። ሽዑ ማለት ኣብኡ ክቐትሉኻ ምኽኣሉ ነይሮም። ከምቲኦም ካልኦት ማለት ዝሓረዱ ዝቐተሉ ይቐተሉና ነይሮም። ክቐትሉኒ እዮም፣ ክኣስሩኒ እዮም ኢልካ ኣይሕሰብን። ሕጂ ከዓ ኣብ ኤውሮጳ ኮንካ ምኽንያት ተምፅእ መንግስቲ ዲክታቶር እዩ ኣይፍቀደተልን ክዛረብ ኣይኽእልን ክትብል ከለኻ እዚ ምትዕሽሻው እኮ። መንግስቲ ክትክልክለካ ኣይትኽእልን እያ፣ መሰልካ እዩ ዝዛረብ። ስለዚ ኩልና ንዛረብ ኣሎና፣ ኣብ ውሽጢ ዘሎ ይኹን ኣብ ግዳም ዘሎ ሰብ ስቕ ኢሉ እቲ ምኽንያት ዘዛረበና ዘሎ እዚ ኩሉ ማለት ዘሎ ክንሰግሮ ኣብ ንቡር ኣብ ፅቡቕ ኩነታት ክንሰግር ዝብል ደኣ እምበር ክንዕና ኣይኮነን። ግና ንስኻ ሕጂ ዋ እዚ ሰብኣይ ኢለዩና በጃኹም እዚ ክንቅይሮ ኢና፣ መንግስቲ ኣብ ግዳም ክንምስርት ኢና ገለ ትብል። እዚ ማለት ኣበይ ከብፅሓና እዩ? ምስቲ ስቃይ ዘለዎ፣ ምስቲ ጉድለታት ዘለዎ፣ ምስቲ ማለት ናይ ናብራ ፀገማት ዘሎ ንስኻ ትውስኸሎም ኣለኻ ደኣ እምበር ሕጂ ንስኻ ንዕኦም ወኪልካ ኣብ ምርሕነት ብሽሞም ኣብዚ ቢዝነስ ክትገብር ኣብ መርሕነት ክትበፅሕ እዚ ኣይሕሰብን። ስለዚ ናይ ሎሚ መደብ ኣነ ኩሉ ሻብ ዝብላ ዝነበርኩ ኣብቲ ግዜ ናይ ንድፊ ናይ ቅዋም ክዳሎ ከሎ ኣብ ዲያስፖራ ሓደ ካብቲኦም ማለት ኮለል ኣብቲ ኩሉ ከተማታት ምስቲኦም ኣጋይሽ ካብ ዓዲ ዝመፁና ዝነበሩ በዓል ወዲ ቀሺ ይኹኑ ካልኦት ይኹኑ ምስኦም ይዘውር ነይረ። ትምኒት ከዓ ዝፅሕፍ ዝነበርኩ ሓደ ካብቶም ትምኒት ዝፅሕፍ ዝነበርኩ እኳ እዩ። እዚኣ ናይ ናፃ ፕሬስ ኤርትራውያን ኣብ ዲያስፖራ ዘለዉ ይኹን ኣብ ውሽጢ ዓብዪ እቲ ሽሙ ሂቦማ ነይሮም። ናይ ሰልፍታት ክምስረት ዓብዪ ማለት ተገዳስነት ሪኦሞ ኩሉ እቲ ቅዋም ኣንቢብኩሞ ኢኹም። እዚ ህዝቢ ማለት በደለኛ ኮይኑ ክትብል ፈራሕ ህዝቢ እዩ ስቕ ይብል ኣሎ። እቲ ኩነታት ሓደ ማለት ብስቶላ ሓንጎልካ ከምዚ ትዕሉ ከምዚ ተዛረብ ክብለካ ኣሎ ክትዛረብ። ፀላኢና ከምኡ እዩ። እዚኣ ኤርትራ ከም ጋይስን ዝበሃል ከም ኩሉ ዓመታት ወዲእና ኢና እናበልና ዘይሰላም ዘይኩናት ሰጊርናዮ እናበልና እንደገና እቲ ቅልውላው ማለት ኣብ ገለ ብካልእ ሸነኽ መፅዩ። ኢትዮጵያ ሎሚ ፋሕ እንተ ኢላ ንስኻ ቅሳነት ክትረክብ ዘይሕሰብ እዩ። ሶማል ፋሕ እንተ ኢላ ንስኻ ቅሳነት ክትረክብ ዘይሕሰብ እዩ። ጅቡቲ ከምኡ እንተኮይና ከዓ ኩሉ ማለት እዩ። ስለዚ ንሕና ዋላ ኣብ ሱዳን ሕጂ ዘሎ I don't know ዝሓለፈ 24 ሰዓት ዝከታተሉ ዝነበርኩ እዚ ሕጂ ኣበይ የምርሑ ኣለዉ ኣይፈልጥን። ኣነ ከዓ ዓው ኢለ ኣብቲ ብፃይና ናይ ዲሬክተር ናይ ሆርን ኦፍ ኣፍሪካ ኣብ ሱዳን ዘሎ ምስኦም ክሳተፍ ከለኹ ዓው ኢለ እየ ዝዛረብ። ይኹንኖ ከዓ እዩ። ሱዳን እዚ ኩሉ ማለት ተመክሮ ዘለዎም፣ ምሁራት ዘለዎም፣ ታሪክ ዘለዎም፣ ሕጂ ማለት ኣብቲ ናይ ኤምባሲ ናይ ስዑዲ ከይዶም፣ ኤምባሲ ናይ ኢማራት ከይዶም ገለ ንሶም ክዓርቆም፣ እዚ ማለት ዘሕዝን እዩ፣ ዘስካሕክሕ እዩ። ኤምባሲ ከዓ ኣብዚ ናይ ኣሜሪካ ይኹን ናይ ስዑዲ ይኹን ናይ ገለ ይኹን ኣብዚ ጉዳይ ናይ ሰላም ንክፈጥር እዚ ዘይሕሰብ እዩ። ኣይጠቕሞም ማለት። ሓገዝ ክንበኩም እንተኮይንና ጥቕምና ኣፍልጡና እንታይ እናበልካ። ሕጂ ማለት ኣብ ዋጋ ዕዳጋ ኣትያ እቲያ ልኡላውነት ሃገር ክትበሃል ከላ ኣብ ሱዳን። ስለዚ ንሕና ኣብ ሆርን ኦፍ ኣፍሪካ ጥራይ ንኤሪትሪያ ዘሎ ኩነታት ክሪቲክ ዘይኮነ ኣብ ካልኦት ከዓ ኣብ ደቡብ ሱዳን፣ ኣብ ሶማል፣ ኣብ ኢትዮጵያ ኩሉ ዋላ ናይ ኣብይ ኣሕመድ ከይገደፍና ገለ መለ ጌጋ እንተሎ ጌጋ እዩ ኢልካ ትዛረብ። እዚ 32 ዓመት ኣነ ከዓ ሕጂ ኣብዚ ዝመፅእ ዘሎ መዓልታት መገሸታት ስለ ዘሎኒ ቀደም ብሰንኪ እዚ ናይ ኮቪድ ናይ ኮሮና ጠጠው ኢልና ነርና። ሕጂ ከዓ ማለት ብዛዕበየ ምንቅስቃስ ናይ ሆርን ኦፍ ኣፍሪካ ቲቪ ዘይኮነስ ሆርን ኦፍ ኣፍሪካ ኒውስ ኤጀንሲ መበል 32 ዓመት ክነብዕል ኢና ኣብ ዝቐረበ መዓልታት ዝመፅእ ዘሎ። ሕጂ ከዓ እቲኦም ኩሎም ኣጋይሽ ተዓዲሞም ዘለዉ መሻርክትና ከዓ ትግርኛ ስለ ዘይክእሉ ደሓን ብእንግሊዝ ብዓረብ መለ ክነካይዶ ኢና። ግና ኣነ ፅሙቕ ኣቢለ ኣብቲ ቦታ በዓል ንገብረሉ ወይ ከዓ እቲኣ ናይ ሴሌብሬሽን ናይ 32 ዓመት ብትግርኛ ከዓ ንእሽተ መደብ ገይረ ከቕርቦ እየ። እዚኣ ማለት ናይ ሎሚ ወዲእ ኣለኹ። ሕጂ ብዙሕ ኣለዉ፣ ብዙሓት ኣብቲ ኮሜንት ገሊኦም ከዓ ደው ኢሎም ይርድኣኒ እዩ። ኣነ ማለት ብዙሕ ስክፍታ ፈጢሩ ኣሎ። እዚ ናይ ዓረብ ፕሮግራማት ተቕርቦ ዝነበርካ ኣቋሪፅካዮ ኣይርድኣናን። እዚኦም ከዓ ብናይ ፅቡቅ ማለት ሓሳብ ብዛዕባ ኤርትርያ ዘለዎም ብፆትና ጋዜጠኛታት ናይ ኩሉ ሻብ እጠቕሶም እየ። ካብ ኩርድስታን ኣሎ፣ ካብ ዒራቅ ኣሎ፣ ካብ ቱኒስ ኣሎ። ንጉዳይ ናይ ኤርትርያ ዝከታተሉ ሕጂ ሲ ኮሜንት ይገብሩ እዮም። ነቲ ቋንቋ ፈሊጦም ዘይኮኑስ ናይ ትግርኛ ግና ማለት ሲምፓቲ ከርእየካ። ሓደ ኮሜንት ገይሩለይ ብፃይና ናስር ምጤር ይበሃል። እዚ ናይ መምህር ናተይ እዩ። ሆርን ኦፍ ኣፍሪካ ትምስረት ከላ ንሱ ኣዳፕት ገይሩና ሓጊዙና። ናይ ኩዌት ኒውስ ኤጀንሲ ሓላፊ ነይሩ ኣብ ጀርመን፣ ድሕሪ ካብ ኣውስትርያ ክሳብ ሎሚ ከዓ 30 ዓመት ከታተለና እዩ፣ ክሕግዘና ከዓ እዩ ብሓሳብ። ቨሪ ፕሮፌሽናል። ሕጂ ንሱ ተጣይሱ ስለ ዘሎ ላስ ብዕድመ ከማና እዩ። ፅሒፉለይ ኢሉ ኣነ ሶሪ እዚ ኩሉ ማለት ብእንግሊዝ ኮሜንት ዝፀሓፍ ዘሎ ብዛዕባ ናትኩም ጉዳያት የንብቦ ኣለኹ፣ ግና እንተተካፍሉና ክርድኣና ምፈተኹ ነይረ ኢሉ። ኣነ እዚኣ እኳ ሕጂ እዚኦም ሓደ ክልተ ኣለዎ ብዓረብ ዘይትዛረብ ገለ ዝብሉ ዘሎ። ኣነ እዚ ጉዳይ ናይ ውሽጢ ናይ ሃገር ናይ ስድራ እዩ። ኣማራፂ ከዓ ብቋንቋ ትግርኛ ዘቕርቦ ዘለኹ ሕጂ ኣነ ክዝርጋሕ እዚ እቲኦም ካልኦት ዕራብ ዘይምልክቶም ማለት ዋላ ብእንግሊዝ ፅሒፍካ ኣይምልክቶምን እዩ። እዚ ናትና እዩ። ብዓረብ ዘቕርቦ ዘለኹ ማለት ምስቲኦም ካልኦት ዋላ እቲ ቻናል ሳተላይት ሕጂ ናይ ሆሽ ትበሃል ዘቕርቦ ዘለኹ እዚ ናይ ከም ዜጋ ከም ኤርትራዊ ጋዜጠኛ ኣብኡ ትሳተፍ፣ እጃምካ ተበርክት፣ ብዛዕባ ሃገርካ ከዓ ገለ እንተጥቂዖማ ትከላኸል። እዚ ቦትኡ ኣሎ ብቋንቋ ዓረብ ስለ እቲ ፕሮግራማት ንዓረብ ንዖም ዝምልክት ስለ ዝኾነ ኣብኡ ኣቲና ማለት ንዛረብ። እዚ ግና ሕጂ ንምንታይ ቀይርካ? እንታይ ደኣ ተረኺቡ? ገለ ገንዘብ ዶ ሂባትካ ህግደፍ ገለ መለ ዝብሉ ዘለዉ ምሳሌ ሕጂ ዓመት ቋንቋ ዓረብ ፅሕፍ ነይረ። ግና ኣንላክሊ እቶም ሕጂ ኣብ ዲያስፖራ ዝተወለዱ ወይ ከዓ ማለት ብዙሓት ሕብረተሰብና ከዓ እውን ሓንቲ ቋንቋ ኣይኮነ፣ ትሽዓተ ብሄራት ስለ ዝኾና ትሽዓተ ቋንቋታት ስለ ዘለና ግና ማለት እቲ ዝፅሕፎ ዝነበርኩ ወይ እቲ ኩሉ ዝዛረቦ መደባት ዘቕርቦ ዝነበርኩ ኣብ ቲቪ ኤረ ይኹን ኣብ ኩሉ ዝኹን ማለት ገለ እዚኦም ብፆትና ኣብ ዲያስፖራ ዘለዉ ብፍላይ ከዓ እዚኦም ዓረብ ዘይክእሉ ኣይበፅሖምን። ንሶም ንዓይ ንቋንቋ ፀሊኦም ወይ ንዓይ ፀሊኦም ወይ ገለመለ ዘይኮነስ ሓደ ቋንቋ ዘይፈልጥ ክትግድዶ ወይ ከዓ እዚኣ ንምንታይ ኣይረኣኻን እንታይ ኣይሰማዕኻን ክትብሎ ከሎ ከምዚ ጀርመን ሕጂ እንታይ ይሰማዓካ? ዓረብ ተዛረብ፣ ትግርኛ ተዛረብ፣ ብጀርመን እንተዘዛረብካ ንሱ ኩሉ ኢግኖር እዩ ዝገብር። እዚኣ እኳ እያ ሕጂ እዚ ኩሉ 20 ዓመት ክፅሕፍ ከለኹ እዚኦም ከምዚ ሕጂ ቦዝ ኮሜንት ዝግበር ዘሎ ኮሜንት እንተገይሮም እቲኦም ዓረብ ዘንብቡ ሕጂ ብጣዕሚ ክደግሞ ኣይደልን። ኩሉ እቲ ብዓይኒ ናይ ህግደፍ እዩ ተኸፊሉ እዩ ዝሰርሕ። ብቕዓት ናይቲ ናይ ቋንቋ ዓረብ ዝፅሕፍ ኣብዚኣ እያ። ምኹናን ወይ ከዓ ኣውያት። ብትግሬ ዘመትነው ጠረብና ይብሉ። ተዘሚትና፣ ጠፊእና፣ ተደምሲስና የለናን ገለ ዝብል ብዓረብ። እዚ ከዓ ሕጂ ኣብ እንዳ ሻሂ ኮፍ ኢልካ ምስ ሓደ ክልተ ሰብ ትዕልለሉ፣ ትዛረበሉ፣ ኣውያትካ ኩሉ ስምዒትካ ትገልፅ ግዜኡ ሓሊፉ። እዚ ሕጂ ብጀርመን ይብል ሳይትኣልተር ይበሃል። እዚ ዘመን ዘለናዮ ዘመን ናይ ሶሻል ሜድያ። እዚኣ እኳ ብዙሓት ኣለዉ ክሰምዕዋ ዘድሊ። ንሕጂ ኩሉ እዚ ካብ 2002 ዝተኸታተልክዎ ዝተሓለፋ ሕጂ 20 ዓመት፣ 22 ዓመት ኣብ ሴሚናራት ኣብ ኮለል ይብል ነይረ፣ ኣብ ኣውስትራልያ፣ ኣብ ኣሜሪካ፣ ኣብ ሎንዶን፣ ኣብ ሆላንድ፣ ኣብ ኩሉ ማለት ኣብ ማእኸላይ ምብራቕ፣ ኣብ ኩዌት ዘይተረፈ ኩሉ ዘውር ነይረ። ፌስቲቫል ንበሎ ዝዓበየ ፌስቲቫል ሕጂ ኣብ ቦሎኛ፣ ድሕሪኡ ከዓ ጀርመን እያ ትስራዕ። ፍራንክፎርት ኣብዚ ኣይስሃለ ዝበሃል ገለ 7 8,000 ዝሕዝ ቦታ ዝዓበየ ፍራንክፎርት ኣብኡ ነብዕሎ ነርና እቲ ፌስቲቫላት። 7,000 እንተመፂኦም እዚ ቨሪ ክራውድድ፣ እቲ ቦታ ማለት ፀቢብ እዩ። ሴኩሪቲ ይብለካ ገሊኦም ኣውፃዮም። ኤርትራውያን ከዓ ኣብ ደገ ኣብቲ ኣዳራሽ ናይቲ ፌስቲቫል ክመልእ ከሎ ኣብ ደገ ከዓ ጣውላታት ኣቐሚጦም ኣብኡ ይስዕስዑ። ኣብኡ ማለት ካሊእ ፌስቲቫል ይኸውን። ብድምር ሕጂ እንተሪኢኻ እዚ ኩሉ ኣብ ውሽጢ ኣትዩ ዘሎ ኣብ ደገ ዘሎ 10,000 እዩ። ካብኡ ንላዕሊ ማለት ዓቕሚ የብሉን። ሕጂ ኣብ ካልእ ቦታ ተግዒዙ ኣሎ፣ ገለ 2000 ኣይሕዝን እቲ ቦታ፣ ጊስን ገለ ትበሃል ቦታ። ኣሜሪካ ከዓ ተሳቲፈ ነይረ ማለት ኣብ ቦታት ኣብ ሲሚናራት ይኹን እቲ ዘለዓለ ማለት ሲሚናር ሰብ መፂኡ ዝበሃለሉ ዘሎ ኣብቲ ግዜ ወራር 2000። ስዊድን ከዓ ኩሉ እዚ ከተማታት ዩቱበር ገለመለ ከለለ ብዙሕ ሰብ እንተመፂኡካ 500 ክሳብ ፍራንክፎርት ዝዓበየት ሲሚናር ክግበር ከሎ በዓል ፕሮፌሰር ግድዮን ካብ ኣስመራ ዓዲምካ፣ ፕሮፌሰር እምባየ ካብ ስዊድን፣ ካብ ኩሉ እዚ ፕሮፌሰራት ዝሳተፎ 3000 ቦታ ከዓ ኣይትረክብን ኢኻ፣ 3000። ሕጂ ኣነ ብናይ ቁጠባ ካልኩሌሽን ንገብር እየ ኩሉ ሻዕ። ነዚ ሲሚናር ክተዳሉ እቲኦም ከዓ ካብ ካሊእ ከተማታት ዝመፁ፣ ካብ ጀርመን እየ ዝዛረብ ዘለኹ፣ ካብ ሽቱትጋርት ተበጊሶም ገሊኦም ካብ ሚንሽን ኣገዳሲ ሲሚናር ክበሃል ከሎ ኣብ ዝኾነ ቦታ ይመፁ እዮም ኤርትራ። ጥራይ ሓደ ዜጋ ኤርትራዊ ካብ ሚኒክ ክሳብ ፍራንክፎርት ኣብኡ እንተሓዲሩ ከዓ 500 ኦይሮ ማለት እዩ። ካብ ጅብኡ ይኸፍሎ ተወፋይነት። 150 ናይ ትራንስፖርት ድራር ዓዲሙ ምስ ብፆቱ ገለመለ 300 በላ፣ 400 በላ። እዚ ሕጂ ብድምር ኩሉ ክትሪኦ ከለካ እቲ ሲሚናር ምድላው እቲኦም ሰብ መጓዓዝያ ዋላ ብማኪና ይምፃእ ኣብቲ ከባቢታት ፍራንክፎርትን ከባቢኣን ክንብል ከለና ካልእ ከተማታት ካብ ኮሎን ክመፁ ከለዉ እዚ ሲሚናር ፅቡቅ እዩ። 2 ሰዓት ወይ 3 ሰዓት ይወስድ፣ ኣብኡ ከዓ እሳተፍ ነይረ። ኮስት ብገንዘባዊ ተሽሙ እንተደሚርካዮ ማለት ገለ 10,000 ኦይሮ ማለት እዩ። መንግስቲ ኣይኮነን ኩሉ እቲ ግዜ። በዚ ዙም ሕጂ እዚኣ ንእሽቶ መደብ ዘቕርባ ዘለኹ ልዕሊ 20,000፣ 30,000 ኢኻ። ክንደይ እቲ ውፅኢት ገንዘብ ኣብኡ ዝኽፈል ባዶ። ሕጂ ኣነ እቲ ፌስቲቫላት ይትረፍ ገለመለ ዘይኮነስ እዚ ሓድሽ ምዕባሌታት ክንጥቀመሉ ኣሎና ባህላይ። እዚኣ ዘይፈትዉ ብዙሓት ኣለዉ። እዚኣ እንተ ማዕቢላ ማለት ስርሖም ስእኑ እዮም። እዚ እኮ ሕጂ እቲ ታክቲክ ዘሎ። እዚኣ እኮ ኣነ ሕጂ ነቐፈታ ዝብላ እዚኣ እኮ። እዚኣ ናይ ሶሻል ሜድያ ክንዲ ፀላእትኻ ዝጥቀሙላ። ኩሉ ሻብ ዘረበ ክንዲ ማለት እዚኦም ኣሰና ዝበሃሉ 200,000 ሳብስክራይብ ይገብሩ። ኤረና ትበሃል 120,000 ዝገብሩ። ንሕና ማለት ኣብዚኣ ሲሚናራትና ካላስ ኣብኣ ኣይንሓልፍን ኢና፣ ኣብዚኣ ቦታና ከምዚ ኣይንንቀሳቐስን እንተ ኢልካ ማለት ንስኻ እዚ ክቕየር ኣለዎ። ደማ ነገር እዚ ፌስቲቫላት ከምዚ ከማይ ዘሎ ዕድመ ንኽዕልል ብፆቱ ክርኢ ዛንታታት ከዓ ሙዚቃ ናይ ኤርትራ ክሰምዕ ይመፁኻ እዮም። መንእሰይ 10 ካብ ሚእቲ እንተመፂኦም ማለት ተዓዊትካ። ንምንታይ ኩሉ ዋላ እቲ ሲሚናራት ብትግርኛ ዝቐርብ እቲ ደርፊታት ናትና ገለመለ ኣስተማቕሩ ፈትዎ እዮም። ግና ማለት ከምዚ ንዓኻ ዝስሕበካ ንኦም ኣይስሕበን። እዚኦም ሕጂ መልእኽቲ ናብኦም ክተበፅሕ እንተኾንካ ብዝተፈላለየ ቋንቋታት ኣብዚ ዙም ኮይንካ ክትሰርሕ ኣለካ። እዚ ክሳብ ሕጂ ኣይተጠቀምናሉን። ፀላእትና ከዓ ብኣ ተጠቂሞም ነቲኦም ሓደ ክልተ ቆፂሮም ኩሉ እዚ መሽጣራ ሓደ ሓደ ክብለካ ከሎ ናይ ባጀት ናተይ 350,000 እያ ኣብ ዓመት። እዚ ካብ ህዝቢ ኤርትራ ክእክቦ ኣይኽእልን። ክርእይዎ ከዓ ኣይኽእሉን ንጡፋት ኤርትራውያን። ግና ሕጂ ከበይ መፂኡ ኣነ ኣብዚ ኣብ ዝርዝር ኣይፈልጦን። ሕጂ 2 ዓመት ጌርና ኣለና። ታሪክ ናይ ገድሊ ንስንድ ኣለና። ታሪክ ናይ ሰውራ ንስንድ ኣለና። ኩሉ ሃገር ዝትንክፍ ኣንፃሩ ንሰርሕ ኣለና። ገንዘባዊ ተወፋይነት ግበሩ እንተኢልካ ሕጂ ኩሉ 2 ዓመት ኮለል ኢልና በዓል ብፃይ ኤልያስ ኣማረ፣ በዓል ፕሮፌሰር መሓመድ ሰሓብ ብተፈላለየ ቋንቋታት ክሳብ ሕጂ ወላ 20,000 ኣይበፅሑን። ሳብስክራይብ ግበሩ ገለመለ ኢልና ዓዊድና ተዛሪብና። ክሳብ ሎሚ ከዓ ንሕና እዚ ኩሉ ፃዕርታት ንካይድ 20,000 የለን። ዳሕራይ ኣውያት ትገብር ትኹንን። እዚኦም ከምዚ ገይሮም፣ እዚኦም ፀላእትና ከምዚ ገይሮም። ንሶም ማለት ዋላ ሕጂ ፀላእትና ዋላ ንፅላእዮም ዋላ ገለ ይሰርሑ ኣለዉ። ይሰርሑ ኣለዉ ዘይኮነስ ኣብዚኣ ናይ ሶሻል ሜድያ ተጠቂሞም ንዓና የጥቕዑና ኣለዉ። ንዓና ዝኽልክለና ከዓ የለን። እቲ ንሕና እዚ ኩሉ ብዙም ሎሚ ኣብ ዓለም ኣነ ሕጂ እዛረብ ኣለኹ ኣብ ሳዑዲ፣ ኣብ ደቡብ ሱዳን፣ ኣብ ሱዳን፣ ዋላ ብፍላይ ከዓ ብፆትና ሕጂ ቅድሚ ሰለስተ መዓልቲ ካብ ኣስመራ፣ ዋላ ኣብ ኣስመራ ይርእዩ ኣለዉ። እቲ ሓይልና ሕጂ ኣብኡ ዘይ ኣብዚ ሜድዮም ዘሎ ናይ ቶክቶክ ኣሎ ዋላ እንታይ ትብሎ ናይ ዝተፈላለየ ማዕከናት ዜና ኣሎ፣ ትዊተር ኣሎ፣ ዋላ ኣብኡ ተጠቂምካ ሕጂ ክትሰርሕ እንተኾንካ ብሓባር ብዘይ ማለት ምስትንዓቕ ናይ ሓደ ዓቕሚ ዘለዎ ሓደ ዓቕሚ ዘይብሉ ክኸውን ይኽእል እዩ። ኩሉ ማለት ግና እቲ ንሃገር ዝከላኸል ሰብ እዚ ክጥቀምሉ ኣለዎ በሃላይ ሎሚ። ንሕና ከዓ ሕጂ ስፋሕ ኣቢልና ሳተላይት እዚ ክንገልፆ ስለ ዝኾንና መፃኢ ሓንሳብ ኣብ ሰሙን ተዋሂቡና ኣሎ። ቁሩብ ናይ ቴክኒካዊ ፀገማት ተጓኒፉና ነይሩ። ንዕኡ ምስ ወዳእና ኣብ ዝቐረበ ግዜ ከዓ ኣብ ሳተላይት ዝተፈላለየ ቋንቋታት ክነቕርቦ ኢና። ብፍላይ ከዓ ኣነ ሕጂ ብዙሓት ኣለዉ ኣብ ሃገር ይኹን ኣብ ደረኣት ይኹን እዚ ናይ ቋንቋ ኣደ ተዳኺሙ ኣሎ ገለ ዝብል ኣነ ሕጂ እቲ ባይታ ከፊትናዮ ኢና። ቋንቋ ኣደ ናይ ኤርትራውያን ዘይኮነስ ናይ ሶማል ዋላ እቲኦም ካልኦት ከዓ ኣህዛብ ኦሮሞ ዋላ እዚኦም ኣብ ሱዳን ዘለዉ ናይ ዘቃዋ ዝበሃል ቋንቋታት ገለ ኩሉ ኣተባቢዕና እዩ። ግና ሕጂ ኩሉ ሻብ ኤርትራውያን ንሕና ተበግሶ ወሲድና ኢኒሽያቲቭ ንወስድ ንሕና ኢና። ኩሉ እዚ 32 ዓመት ኣብ ዜና ዝሰራሕ ኩሉ መዓልቲ ሓደ ወዲ ሱዳን መፂኡ ንዓይ ጥቕሚ ዘለዎ ናይ ሓባር ብሓባር ንስራሕ ዝበለኒ ሰብ የለ። ኢትዮጵያውያን ኣይብሉኻን እዮም፣ ሱዳን ኣይብሉኻን እዮም፣ ሶማል ንስኻ ኣኳሕኪሕካ። እዚ እኳ ሕጂ እቲ ብልጫ ዓቕሚ ናይ ኤርትራውያን ንቕሓት ናይ ኤርትራውያን ዘርእየካ እዚ እዩ። ሕጂ ኩሉ ሻብ እዚ ናይ ሳሆ ናይ ዓፈር ናይ ብሌን ተዳኺሙ ኣሎ ዝብሉ ዘሎ ሕጂ ኣነ ከምቲ ማለት ንሕና ሰብ ቆፂርና ኣይኮንና ንገብሮ ዘለና። ብተወፋይነት ዝሰርሑ ስለ ዝኾኑ ፀገማት ሕጂ ከዓ ዕረፍቲ ናይ ቤት ትምህርቲ ናይ ደቆም ምስኦም ዕረፍቲ ክገብሩ ጉዳይ ናይ ስራሕ ኣሎ። ከምቲ ዝጥዕሞም እዚ ፕሮግራማት ጠጠው ኣይበለን። ናይ ትግረ፣ ናይ ሳሆ፣ ናይ ብሌን፣ ናይ ኩናማ ከዓ ቀስ ብቀስ ናይ ዓፈር ኩሉ እዚ መፂኡ ብግዚኡ። ግና ንሕና ሰብ ገዲድና ወይ ወፂድና ንምንታይ ኣይገበርካን ንምንታይ ኣብኩርካ ዝበሃል የለን። ኣነ ከምቲኦም ብፆተይ ዝሓለፉ በዓል ብፃይ ኣልኣሚን በዓል ረመዳን ሓንቲ ሕቶ ኣቕሪበሉ ነይረ። ብፃይ ኣልኣሚን ከይተሰውአ ከሎ መዓዝ ኢኻ ሕጂ ኣብዚ ጀርመን መፂኻ ኣብ ካልእ ቦታ ዕረፍቲ ክትገብር? ስሒቑ። ዕረፍቲ ዝበሃል የለን። እዚኣ ከዓ ንዓይ ቁሩብ ኣተሓሳሲባትኒ። ሕጂ ብዛዕባ ዕረፍቲ ክትዛረብ ከለኻ ንሱ ዘይኮነስ እዚኦም ኩሎም ካብ ስሳታት ተሰለፉ ክሳብ ሎም ሓቲትና ዶ ንፈልጥ? መዓዝ ገይሮም ምስ ደቆም ስፔን ከይዶም፣ ኣሜሪካ ከይዶም ወይ ናይ ኣበይ ከይዶም ገለመለ ወይ ለንደን ከይዶም ሾፒንግ ንክገብሩ ሓሲብናዮ ዶ ንፈልጥ? ስለዚ ኣነ ብዘይ ምገናን ሕጂ እንታይ ኢኻ ትገብር ዘለኻ? ለይትን መዓልትን ክትርአ ዲኻ? ገለ ዝብሉ ዘለዉ ንሕና ዕረፍቲ ዝበሃል ኣብቲ ባህልና የለን። I mean our generation። ኣነ ክሕገስ እየ ኩሉ ሻብ ማለት በይነይ ኮይነ ከይዕብልሎ ዳ እምበር ዋላ 24 hours ክሰርሕ ተቐበልና ጉዳይ ሃገር። ኣብዚ ኣለዉ ሕጂ ብዙሓት ዝጭነቁ ረብሻ ዝፈጥረሎም እዚ ብስምዒቱ ዝዛረብ ማዕገቲ የብሉን፣ ምስጢር ከዓ ይውፅእ ኣሎ። እዚ ምስጢር ኣይኮነን፣ ህዝቢ ክፈልጦ ዘለዎ ጉዳይ እዩ። G15፣ G13 እዚኦም ማለት ንዕኦም ዝድግፍ ሰብ እንተሎ ኣነ ኣይሰማምዕን እዩ ምስኡ። ካልእ ኣይበልኩም። ንሱ ክድግፎም፣ ምስኦም ክኸይድ፣ ምስኦም ብናቶም ኣጀንዳ ክሰርሕ እዚ መሰሉ እዩ። ካብኣ ንላዕሊ ከዓ ዝብላ ዘለኹ እዚኦም ከዓ መሰል የብሎምን ኣብቲ መንግስቲ ኮይኖም ኣብቲ ስልጣን ሒዞም ከም ሃገራውያን ከይዶም ሰብ ከተዓሻሽው እዚኦም ከዓ ክእረም ኣለዎ ኢለ ለይትን መዓልትን ዝዛረበሉ ነገር እየ። ጠጠው ከዓ ኣይክብልን እዩ። ሎሚ ኣብዚ ወዲእ ኣለኹ። ክሳብ ኣብ ዝመፅእ ዘሎ ሕጂ ናይቲ ዝቐረበ መዓልታት መበል 32 ዓመት ፌስታ ወይ ተዘክሮታት ናይቲ ድሮ ሕጂ ማለት ካብ ሱዳን ካብ ሶማል ኮንግራቱሌሽን ይመፀና ኣሎ ማለት ቋንቋ ትግርኛ ከዓ ኣቕሪበዮ ነይረ። እዚ ንዓይ ዓብይ ሓበን ይስምዓኒ። ቀዳምነት ዝስራዕ ከዓ ኣብዚ ጉዳይ 32 ዓመት ንዓይ ከም ዜጋ ከም ኣባል ካብቲኦም መስረትቲ ስለ ዝኾንኩ ጥራይ ጉዳይ ሃገር ኣብዚ ከዓ ሕጂ ብዘይ ቃል ዓለም ኩሉ ሻብ እዚኦም ዝመፁ ኣጋይሽ ተዓዲሞም ዘሎ ዝብሎ ሆርን ኦፍ ኣፍሪካ ኣነ በይነ ዘይኮንኩ ተሓባበርትና ከዓ ብፆትና ዋላ ካብ ዝተፈላለየ ሃገራት ይኹኑ ዓብዪ ተራ ነይርዎም። ንገድሊ ህዝቢ ኤርትራ ዝድግፍ ስራሕ ዝሰርሕዎ ቀሊል ነገር ኣይኮነን። ስለዚ ንዖም ክነመስግን እቲኦም ዝሓለፉ ከዓ ንዖም ክንዝክር ዝነብዕሎ ንዓይ ዘይኮነ ሳኒ ማለት በይነ ኣይኮንኩን። ግና ኣብኡ ክትሪኦ ኢኹም ሕጂ ብስእሊ ከዓ ክስነድ ስለ ዝኾነ ብቃላት ናቶም ከዓ ብዓረብ ዘቕርብዎ ብእንግሊዝ ይኹን ብጀርመን ይኹን ኩሉ ክንትርጉሞ ስለ ዝኾነ ሆርን ኦፍ ኣፍሪካ ሆርን ኦፍ ኣፍሪካ ቲቪ ከዓ ክሳብ ዘሎና ኣብዚ ህይወት ክትቕፅል ከም ምዃና ከረጋግፅ ፈቱ። ክሳብ ዝመፅእ ዘሎ መደባት ከዓ ፅቡቅ የራኽበና። ሰላም፣ ቻው። Welcome to Horn of Africa TV. Please subscribe, like, comment, and share. Thank you.